ኣብታ ሳልሰይቲ እንታይ እየ ዝብል ዘለኹ፣ ኣብዚ ሕጂ በፂሕናዮ ዘለና መድረኽ ናይ ፖለቲካ ናይ ሃገርና ንኩሉ ኣብ ደሻቕል ዘሎ እዋን፣ ላዕላውነትና ኣብ ሓደጋ ኣትዩሉ ኣብ ዘሎ እዋን፣ ብርግፅ ኩላና ክንገብሮ ዝግባኣና ነገር ኣሎ። ግን ከም ሰልፊ ቆምኩም ስለ ዘለኹም ካብኡ ናብኡ ካብቲ ዘይተወደበ እቲ ዝወደበ ዝያዳ ኣድማዕ እዩ። ሰባት ንኽጥርንፍ፣ ፕሮግራም ንኸውፅእ፣ ዘዐውት ዝኾነ ራእይታት ንኽሕንፅፅ ሲ ዝያዳ ተኣሽሙ ኣለዎ። ሶ ምናልባት ክሳዕ ሕጂ ነዚ ኣጋጢሙና ዘሎ ማለት ሲ ብዙሕ ኩሉ ከጋጥም ኩሉ ፅቡቕ እዩ ማለት ኣይኮነን። ሕጂ ግን እቲ ዝኸፈ እዩ። ትማል ኣብ ነብስና፣ ሎሚ ከዓ ኣብ ሃገርና እዩ ዘጋጥም ዘሎ። ስለዚ ነዚ ኩነታት እዚ ክብድህ ዝኽእል ገለ ይኹን ፕሮግራም፣ ህዝቢ ክሳተፈሉ ዝኽእል ፕሮግራማት ኣዳሊኹም ደለኹም፣ ንሕና ክንፈልጦን ክንዓስሎን ዝግባኣና፣ ሓቢርና ክነዕውቶን ዝግባኣና ሲ ከም ውድብ መጠን ነዚ ዘሎ ሕጂ ተኣፋፊ እዋን ንዕኡ ዝምክት፣ ንዕኡ ዝብድህ ዝኾነ ይኹን መደባት ኣለኩም ዶ ኢለ ሓቲተ። Thank you። ፅቡቕ ጎና፣ ምስግናካ። እቲ መልሽካዊ ምሕታትካ ናይ ኔትወርክ ናተይ ፀገም እዩ ነይሩ። ዝኾነ ኮይኑ እቲ ዘሎ ሓይልና ብፍላይ ኣብ ደገ ብክልተ ኢና እንሪኦ ማለት እዩ። ሓደ እቲ ተወዲቡ ዘሎ፣ ከም ዝበልካዮ ሓይልታት እዩ፣ እቲ ፖለቲካዊ ሓይልታት ይኹን እቲ ሲቪክ ሶሳይቲ። ብሓደ ሸነኽ ከዓ እንዳዓበየን ዓቢ ተስፋን ታራን ዘለዎ እቲ ናይ ህዝቢ ምንቅስቃስ እዩ ዘሎ ማለት እዩ። እዚ ክልቲኡ ኢና ከም ሓደ ሓይሊ ኮይኑ ብጭቡጥ ኣብ ባይታ ተወሃሂዱ ገለ ነገር ምስ ዝሰርሕ፣ ምስቲ ውሽጢ ዘሎ ሓይሊ ኮይኑ ለውጢ ክፈጥር ይኽእል እዩ ዝብል ኣለና ማለት እዩ። እቲ ኩነታት ንከታተሎ ኢና ዘለና። ሓደ በቲ ሓደ ሸነኽ ናይቲ ተወዲቡ ዘሎ ሓይሊ ንዕኡ ኣብ ምድንፍዑን ኣብዚ ዓንተወይ ዝጠቕሶ ዝነበርኩ ናይ ሃገራዊ ጉባኤ ምዕዋቱን ከም ሓደ ዓቢ ጽላል እምነትና ኣብኡ ኣብ ቦትኡ ስለ ዘሎ ንዕኡ ንኸነዕውት እቲ ፖለቲካዊ ሓይልታት ይኹን እቲ ሲቪክ ሶሳይቲ ከምኡ እውን እቶም ተዋሳእቲ ባእታታት ኢንዲቪዥዋል ዝንቀሳቐሱ ዘለዉ ዝጥርንፍ ዝብል እምነት ኣለና። ግን ሕጂ ብዝያዳ ንጽንዖ፣ ከም ውሳነ ወሲንናዮ ዘለና፣ ነዊሕ ዝገበረ እንታይ እቲ ፓራዳይም ሽፍት ንብሎ ማለት እዩ። እቲ ቃልሲ ሓደ ካብቲ ካብ ውዳበ ኣርሒቕካ ምርኣይ ማለት እዩ። ምስ ህዝብኻ ከመይ ጌርካ ትቃለስን ኣብ ባይታ ወሪድካ ኣብ ዳያስፖራ ብፍላይ ምስቲ ህዝቢ ጎኒ ብጎኒ እንዳሰራሕካ ክትዕወት ትብል ማለት እዩ። ሕጂ ኣብ መጽናዕቲ ኢና ዘለና። ሓቂ ሓይሽ ኣብዚ ዝሓለፈ ሳልሳይ ስሩዕ ኣኼባ ብውሳነ ናይ ሽማግለ ነዚ ነገራት ትጽምንታይ ኣብቲ መስርሕ ብዙሕ ኢኒሽቲቭ ተወሲዱ ነይሩ። ብዙሕ ተበግሶታት ርኢና ነይርና። ክጽናዕ ዘለዎ ተበግሶታት እዩ። ኣብ ምንታይ እዩ ዘሎ እቲ ጸገማት፣ እቲ ትሕዝቶ ዝኸደን ኣብ ባይታ ኣብ ምትግባሩ ዘጓነፈ ብድሆታትን እንታይ እዩ ዝብል ርኢና፣ ሓደ ጭቡጥ ከም ኤርትራውያን ክሰጋግረና ዝኽእል ሓሳባ እውን ክቀራርብ ዝኽእል፣ ኣብ ሓደ መኣዲ ክምጻና ዝኽእል፣ ብፍላይ ኣብቲ ተወዲቡ ዘሎን ምስቲ ሓፋሽ፣ እቲ ኣብዝሓን ህዝብና ደላይ ፍትሒ ወጻኢ ካብዚ ውዳበታት ስለ ዘሎ፣ ከመይ ገይሩ ተወሃሂዱን ከመይ ገይሩ ናይ ሓባር ራእያን ኣመራርሓን ፈጢሩ ክጉስጉስ ዝብል እዩ። ኣብዚ ቀረባ እዋን እንሻኣላህ በይንና ደይኮነ ምስ ካልኦት ኮይና ሓደ ራእያ ክንገብር ኢና። ግን ብሕጂ ንሰርሓሉ ዘለና እቲ ተበግሶ ናይ ህዝቢ እዩ፣ እቲ ውዳቤታት ናይ ህዝቢ፣ እቲ ንሪኦ ዘለና ምዕባለ ኣብ ኣተሓሳስባ ይኹን ኣብ ኣተገባብራ ሓደ ንጹር እዩ። ከምኡ እውን ብናትና ራእያ እቲ ናይ ዜና፣ ናይ ሚድያ ሓደ ካብቲ ክንዕወተሉ ዘይከኣልና እዩ። ከም ደለይቲ ፍትሒ ምስቲ ኩሉ ብዝሕና ኣብ ደገን ምስ ትሕዝቶናን ዓቕምታት ናይ ኣብ ሚድያ ክዋስኡ ዝኽእሉ ሰባት ፋሕፋሕ ዝበለ እዩ። እዚ ሕጂ ንሪኦ ዘለና ናይ በዓል ኣሰና፣ ናይ ገለ ዕዉት ዝኾነ መስርሓት ኣሎ። ግን ናይ ሓባር ሓደ ብሽም ሊሳን ህዝብና ተሓሪምዎ ዘሎ ውሽጢ ድምፁ ከይስምዕን ብድምፂ ኩሎም ፍትሓውያን ደለይቲ ፍትሒ ኣብ ደገ ዘሎ ሓንቲ ናይ ቲቪ ቻነል ብመደብ ማለት እዩ ዝተወደበት ዓባይ ቻነል ምኽፋት እጃምና ምስ ካልኦት ኣበርኪትና ክነተግብር ዝብል ሓደ ፕሮጀክት ብቕልጡፍ ክኸይድ ኣለዎ ንብሎ እዩ ማለት እዩ። ቋንቋታት ዓረብን ትግርኛን ክጅምር ዝኽእል ዓብዪ ኣስተዋፅኦ ኣብቲ ክንትልሞ ናይ ብሓባር ክንትልሞ ንኽእል መደባት እውን ክዕወት ክእል እዩ። እቲ መልእኽትና ኣብቲ ውሽጢ ብህዝብና ክበፅሕ ዝኽእል ዝብል እዩ። ኣነ ብከምዚ ምልሳ፣ እንሻላ ኣብዚ ቀረባ እዋን ናይ ገለ ራእያ ክንእውጅ ኢና ወይ ኣብ ህዝብና ሒዝና ክንቀርብ ኢና። የቐንየለይ። ኦኬ፣ ታንክ ዩ። ተመሊሰን እየን ኩለን። የቐንየልና ኡስታዝ ኣቶ ዓብዱራሕማን። ፖቼ ቪላ እንተዘይተጋገ፣ ፖቼ ቪላ 2 እንተዘይተጋገ። ኦኬ፣ ሰላም፣ ማይክ ንዓኺ ክብርቲ ሓፍቲ። ያ፣ ሰላም ኩላትኩም፣ እንቋዕ ብደሓን መጻኹም ኣጋይሽና። ኣነ ክልተ ሕቶ ኣለዋኒ። ዓረብሲ ኦፊሻል ናይ ኤርትራ ቋንቋ እዩ ተባሂሉ። እቲ ኦፊሻል ብ52 እዩ መስለኒ ተባሂሉ። ኣብዛ ሰዓት እዚኣ ግን ገና ኣብ ምድማፅ እኳ ኣይብፃሕናን። ይኸውን ኣይኸውንን ኣይፈለጥናን ኢና ዘለና። እንድሕር 52 ኮይኑ ከዓ ባንዴራ ምስኣ ነይራ እያ፣ ኣንድነት እውን ምስኣ ነይሩ እዩ። ኣየናይ ገዲፍካ ኢኻ ኣየናይ ክትቅበሎ? እዞም ኣንድነት ድብሉ ዘለዉ ከዓ ኣክሰፕት ክንገብሮም ማለት ድዩ? እዚኣ ሓንቲ ኣለሃኒ። ካልኣይቲ ከዓኒ ጀበርቲ ሲ ኣነ ብወገን ሰራየ፣ ጓል ሰራየ ዓደ፣ ኣከዳድንኦም፣ ሳዕስዒቶም፣ ኩድኦም፣ ቋንቋኦም ትግርኛ እዩ፣ ከም ናህና እዩ፣ ፍልልይ የብሉ። ሕጂ እዚኣቶም ካብ ናባይ ድቐርቡ ናብ ዓረብ ክኸዱ ብቋንቋ ብኩሉ ነገር ምሻለካ ዝሕትት እዩ። እዚ ይሕትተካ እዩ። ናብ ዓረብ እኮ ስግር ስግር እዩ። ናባና ሲ ስግር ናይ ባዕዲ እዩ። ካባና ወፂኻ ናብ ካሊእ ሃብታም ዝኾነ ቋንቋ፣ ዝተፈላለየ ቋንቋና ንኽነበርክቶ፣ ባህልና ንኸነዕርዮ እምበረይ ናይ ስግር ባሕሪ ቋንቋ ምፂኻ ዓረብ እዩ ዝበሃል ነገር ኣብዚኣ ከባድ እያ ሕቶ። ኣብ ማጆሪቲ ኣነ ብነፍሰይ እየ። እወ፣ ናብ ሕቶ ክንከይድ እንዲና። እወ፣ ጽቡቕ ኣለኺ። ኣብ ኤርትራ ቋንቋ ትግርኛን ዓረብን ሃገራዊ ቋንቋ እንታይ ኮይኑ እንድትሉ ቀጽሊ። ግን ኣይ ሆፕ ሰማዕቲ እውን ኣጋይሽ ነዚ ክስታይ ክገብሩ፣ ክስታይ እንዳገበርና ክንከይድ ኢለ። ሕራይ፣ ያ ኦፊሻል እዩ ተባሂሉ፣ ግን ብ52 ኣብዛ ሰዓት እዚኣ ሕጂ 21 ሰንቸርስ ንሕና እውን ክንመርፅ ክንክእል ኣለና። ዝፀንሐ ኣይኮናን ከነልዕል። ንሕና እውን መሰል ክኽበረልና ኢና ንደሊ። እቲ ህዝቢ ክሕተት ኣብታ ሰላም ዓዲ ምስ መፀት ህልውቲ ኤርትራ ሰብ ድምፂ እዩ ዝምፀሉ። ይቐበሉ ይቕበሉ ኣይቅበሎን ከዓ ናይቲ ህዝቢ ምርጫ ኮይኑ እዩ ዝስማዓኒ። እንድሕር እዚኦም ኣልናህዳ ድማ ናይ ታሪክ ወረስቲ እዮም። ናይ ቀደም ናይ ሳውራ ኤርትራ ዝወርሱ እዮም። ሳውራ ኤርትራ ዝጀመርዋ ኣስላምን ክርስትያንን ብሓደ ኮይኖም እዮም ጀሚሮማ። እንድሕር ብሓደ ኮይኖም ጀሚሮማ ኣልናህዳ ንበይና ኸ እንድዒ ኣብ ሕቶ ምልክት እዩ። እቲ ዝጅምሮ ዝነበረ ኩላህና ኢና ነርና። ሕጂ እውን ኣብዛ ኣልናህዳ ኩሉ ብኩሉ ጥርናፈ እንተዝኾን ምዕቡል ኮይኑ ይስማዓኒ። ዝበለፀ ኣበርክቶ ከዓ ኮይኑ ይስማዓካ። ስለምንታይ ዝተወደአ ሓይሊ ዘለዎ ባህሊት። ብዝተረፈ ማይክ ፍሪ፣ ታንክ ዩ። ኦኬ፣ ታንክ ዩ ክብርቲ ሓፍትና። ክንቅፅል ኢና፣ ሕቶ ክንቅፅል ኢና። ኣይ ቲንክ ይኣክል ጸለመ ኣለኻ ዶ? ይኣክል ጸለመ፣ ይኣክል ጸለመ፣ ይኣክል ጸለመ ኣለኻ ዶ? ታንክ ዩ ክብርቲ ሓፍትና ሓታቲት። ይኣክል ጸለመ እንተዘየለኻ ጀይ፣ ጀይ፣ ኦኬ፣ ኣለኹ ትብል ኣለኻ። እሞ ማይክ በሓል። ይኣክል ጸለመ፣ ማይክ ሓዛ፣ ምልክት ትበን ኣለኻ እሞ ማይክ ሓዛ ፕሊስ፣ ወይ ሓዝያ ፕሊስ። ኦኬ፣ ይኣክል ጸለመ ኣብያትካ ድያ? ኣብያትካ ማይክ፣ ወፂኻ እሞ እቶ። ካፉ፣ ኣንተ ወይ ኣብ ሪጋ ነርካ ካፉ፣ ኣበይ ዳ ኣለኻ? ካፉ። ኣብ ሪጋ ነርካ ግን ርእየካ ኣለኹን። ይኣክል ጸለመ ተኣብየካ እንድሕር ኣላ ማይክ ክስታይ ይግበር፣ ወፂኻ ዋላ እቶ እሞ ቀልጢፍካ ግን ኢድካ ሓፍ ኣብል። ኣዝማሪኖ 10 ትርእይዎ እንድሕር ኣለኹም ኮንኩም፣ ብጀካ እቶም ኣብ ሪጋ ዘለዉ ኣብያቶም ማይክ ተመሊሶም ማይክ ዝሕዝዋ ሕቶ ኣብ ኣዝማሪኖ፣ ቦርደር ላይን ጌርና ኣለና። ኣዝማሪኖ ቦርደር ላይን፣ ናይ ሕቶ ቦርደር ላይን ኣዝማሪኖ 10 ረእይዎ ኢኹም። ተናጓጻ እዩ፣ ጥንቀቕ በሉ። ካብኡ ሓያል ቦዲጋርድ እዩ። ኦኬ፣ ይኣክል ጸለመ መጽያ ኣላ፣ መጽያ ኣላ። ሰምዓካ ኣለኹ። ኦኬ፣ ጸገም ናይ ማይክ ኣላ። ጸገም ናይ ማይክ ኣላ። ይኣክል ጸለመ መቓልሕ ትገብር እውን፣ መቓልሕ ትገብር እውን ስለ ዘላ፣ ድምፂ የለን፣ ፕሊዝ። ኦኬ፣ ታንክ ዩ። ድምፂ የለን፣ ተኣብላ፣ ማይክ ተኣብላ። ጄ ፊት ኣለኻ ዶ? ጄ ፊት። ኣብ ሪጋ ነርኩም ትወድቁ ዘለኹም፣ ፕሊስ ሓግዙና። ካብ ሪጋ ኮምፒውተር ኣውፂኣትኩም ምስ ተመለስኩም፣ እንድሕር ኣብ ሪጋ ዘየለኹም፣ ክስታይ ክንገብር ንኽእል ኢና። ጄ ፌት ኣለኻ ዶ? ጄ ፌት፣ ጄ ፌት የለን። ኦኬ፣ እዚኣ ትሰልጥ ኣላ። ኣቦና ዖና ኣለኻ? ኣቦና ዖና፣ ኣቦና ዖና ኣለኹ ትብል ኣለኻ። ጄ ፌት ቀይሕ የብልካን እኮ፣ ቀይሕ የብልኩምን ኣሕዋት፣ ሓዛማይ። ኦኬ፣ ኣነ ስማዕ ኣለኹ ያ ጀማ። ክስታይ እሞ ደይትገብሩ ኣብ ሪጋ ዘለኹም ኣድራሻኹም ሞ ስደዱልና፣ ክንመጽእ ኢና። እታ ማይክ ኣብ ገዛኹም ከነምጻልኩም ኣድራሻኹም ስደዱልና። ኹም ድሕር ክስታይ ትኾነ፣ ኣለውና ኮሪየር ኣለዉ። ኣትሊስት ኣብ ፍርቂ ደቂቕ ኣብ ከም ዘለኹም ኣድራሻ እናጸሓፍኩም ሪጋ ሓዙ ኢኹም በጃኹም። መታን ክትኣብየኩም ከላ ክነምጽኣ ባዕልና እታ ማይክ ኣብ ገዛኹም። እስከ ናብ ዶክተር እምባገደም ክንከይድ ኢና። ዶክተር እምባገደም ኣለኻ ዶ? ውረድ እስከ፣ ውረድ፣ ውረድ፣ ውረድ ኣለኹ፣ ውረድ፣ ውረድ፣ ውረድ። ኣዝማሪኖ እምባገደም ኣንድነት ገለ እስማዕ ኣለኹ ዶ? ግዜ ከይሒዘኩም መታን ይስማዕ ኣለኹ ኸውን እየ። ኦኬ፣ ኣጋይሽ፣ ብዙሕ እኮ ኣይሰማዕኹምን፣ ኤኒወይ ግን ጽቡቕ። ኣነ ካብቲአን ዝሰማዕኹወን ብጣዕሚ ደስ ኢልኒ። ማለት እቲ ዝነበረኒ ኣትሊስት ፐርሰፕሽን ክሰማዓኩም ከለኹስ በበይኑ። ግን ኣነ ሓንቲ ነገር ክፈልጣ ደልየ ዘለኹ፣ ኩላትና ከም ንፈልጦ ኣልናህዳ ማለት ናይ ጀበርቲ ምንቅስቃስ ወይ ከምኡ እንዲ ድፍለጥ፣ ዝኾነ ሰብ ከምኡ እዩ ዝፈልጦ። ምናልባት ንስኹም እንታይ ትብልዎ ኣይፈልጥን፣ ግን ናይ ጀበርቲ ምንቅስቃስ ኣነ ሕጂ ክፈልጥ ደልየ ዘለኹ ጀበርቲ እንታይ እዩ? ኣነ ቆልዓ ኮይነ ክዓቢ ከለኹ ጀበርቲ ትሂሮም እዮም ዕብዮምኒ። እንዳዓበኹ ክመጽእ ከለኹ ግን ጀበርቲ ባዕሎም ትግርኛ ከም ዘይኮኑ፣ ክዛረቡ ካልእ ምዃኑ ዋላ እንተ ደኣ ተመሊስና ናብ ታሪኽ እንተርኢና ኸዓ ጀበርቲ ኣብ ኤርትራ ጥራሕ ዘሎ ኣይኮነን። ጀበርቲ ኣብ ሶማል ኣሎ። ወረገብ ሶማልሲ፣ ካልኣይ ብብዝሒ ህዝቢ ካልኣይ እዩ ኣብ ሶማል ጀበርቲ። ኣብ ኢትዮጵያ ኣሎ፣ ኣብ የመን ኣሎ፣ ኣብ ኬንያ ኣሎ፣ ኣብ ኤርትራ ኣሎ፣ ኢቭን ኣብ ሱዳን። ሕጂ እንታይ እየ ዝብል ዘለኹ ግን ኣብዘን ኩለን ዓድታት ዘለዉ ጀበርቲ ግን ቋንቋኦም እቲ ኦሪጂናል ቋንቋኦም ዝዛረብ ጀበርቲ የለን። እቲ እንታይ ዝበሃል ኣፍሮ ኤስያቲክ ላንጉጅ ዝበሃል ናይ ጀበርቲ ቋንቋ ዝዛረብ የለን። ሕጂ እንታይ ክብል ደልየ ዘለኹ፣ እዚ ሕብረተሰብ ኤርትራ ብዛዕባ ጀበርቲ ኣፍልጦ የብሉን። ከምዚ ክብለካ ዝጸናሕኩ ጀበርቲ ትግርኛ እዮም እንዳበሉ እዮም ኣዕብዮምና። ስለዚ ንስኻ ብኣዝዩ ሕጽር ዝበለ መንገዲ ጀበርቲ እንታይ እዩ ንበል ንኣብነት ብሄር ክኸውን ኣለዎ እንተኾይኑ ብኸመይ ሕጂ እንታይ ክብል ደልየ ዘለኹ ኣብ ኤርትራ ዘለዉ ብሄራት ኣቃውማ ቅኑዕ እዩ ኣይቅኑዕን ክብል ደልየ ኣይኮንኩን ዘለኹ። ሕጂ ብዛዕባ ጀበርቲ ክትምህረና ይደልየካ ኣለኹ ሓወይ። ይኣኽለኒ መስለኒ፣ ምኽንያቱ ንጹር ሓበሬታ ክህልወና መታን ገሌና ደድመስለና ስለ ንዛረብ። የቐንየለይ። ኦኬ፣ ደሓን ክልተ ሕቶ እየን ዘለዋ ማለት እዩ። ናይ ሓፍትና ቦቻቪላ ገለ፣ ኣይ ቲንክ ተዘይተጋገ፣ ቦቻቪላ ኣላ፣ እምባገደም ክልተ ኣለዋ ኣጋይሽና። ኣጋይሽ ሓሙሽተ ስለ ዘለውና ደሓን፣ ኣዝማሪኖ፣ እዞም ሪጋ ሒዞም ትሪኦም ዘለኹ ገሊኦም ኣብ ሪጋ ዝነበሩ፣ ኮምፒውተር ከተኳሽሞም ዝወዓለት እያ። ወዲ ገራሕቱ እንዲ ኣትዩ ዘሎ ኣብዚ ፓልቶ፣ ንሱ እዩ ከምኡ ዝገብር ዘሎ። ካፎ፣ ካፎ ኣለኻ ዶ? ካፎ፣ ካፎ ኣለኻ? ካፎ መውጁድ ያ ኡስታዝ ካፎ ኣለኻ ተኾንካ? ሳሚዕኒ ስታት ካፉ ወይ ከዓ ኣቦና ዖና፣ ኣቦና ዖና ትሰምዑኒ ተለኹም ምልክት ሃቡና። أيوة، أيوة، أنا قاعد أسمعك. لو أنت قاعد تسمع. يعني الاثنين جيتوا، يعني ክልቴኹም መፂኹም ኣብ ማይክ በብታራ። ደሓን ተማቐልዋ። لا، لا، خلي عونة وبعدين أنا. بعد عونة. ማሻላ፣ ማሻላ፣ يعني ክልቴኹም ኣብያትኩም ብዒላ፣ ማሻላ። لا، لا، عونة، عونة، يلا، يلا، يلا. شكرا، شكرا، شكرا يبا، شكرا. እስማዕ ኣለኹ ምሽ? ኣነ እታ መጀመርያ ኣጋይሽና እንኳዕ ደሓን መጻእኩም። ኣነ እታ ሕቶ ናተይ ንጽርትያ ብግቡእ ጌርኩም መልስዋ። ብዙሕ ነገራት ይመላለስ ኣሎ፣ ድሕሪት ተመሊስካ ንተናኸፍ ነገር ኣሎ። ብዘይ ንሓፍነት ድማ ክትምልስዋ ተስፋ ገብር። መጀመርያ ኣብዚ ክልተ ግዜ ናይ ዝሓለፈ ዝነበሮ ካብ 100,000 ከርጅ ብልዓረቢ ብጀካ ዓረበኛ ካልእ ዘይፈልጥ ህዝቢ ኣሎና። ከምኡ እውን ብእንግሊዘኛ ዝተማህረ ወይ ከዓ ዝወደአ ኣሎ። ሕጂ ኣብዚ ዘሎ ህዝቢ ብሓንሳብ ክሰርሕ ነታ ሃገር ከድሕና እንተ ደኣ ኮይኑ እቲ ዓረበኛን ትግርኛን ዝብል በቦታት ዝተገብረ ስለምንታይ እዩ ዝጽላእ ዘሎ? ነዚ ኸ ባይታ ፈጢርኩምሉ ዶ? ንኣብነት ኣብ ዝሓለፈ ግዜ ኣብ ኣርባዓታት ካብ ራብዓይ ክፍሊ ክሳዕ ራብዓይ ክፍሊ ካብ ከረን ንታሕቲ ክሳብ ኣብ ዓዲ ቀይሕ ኣብ ደቀ ምሓረ ህዝቢ ኤርትራ ዓረበኛ ምሃር ከም ዝነበረ ኣስተምህሮ ንህዝቢ ሂብኩም ዶ? ብፍላይ እዚ ህዝቢ ሕጂ ኣብ ስደት ዘሎ ኣብ ክልተ ግዜ መድረኽ ዝተሰደ ብጀካ ብዓረበኛ ብኻልእ ዘይተማህረ ብዙሕ ህዝቢ ኣሎ። እዚ ኣብ ግምት ኣትዩ ዶ? መን እዮም እዞም ሕጂ ደጋጊሞም ብዛዕባ ትግርኛ ዓረበኛ ኢሎም ዝሓቱ ዘለዉ? ኤናይ ወገን ካብቲ ሸመንተ ብሄራት ናይ ኤርትራ እዩ? እዛ ድሕ ክትምለስ ደልያ ኣለኹ ኣነ። وشكرا. شكرا. أنا أعتقد أواصل بعد طوالي لو في صوت. أنا مسموع؟ أنا مسموع؟ أوكي، شكرا، شكرا. أولا، تحية للضيوف، وقبل ما أنسى أضم صوتي مع الأخ عونة، وأحب أشكر حدري جقانو. أولا أبارك لهم وأبارك لنفسي كمان إنه الاتفاق والعمل المشترك أو الوحدة ما بين سمر فور جاستس وحدري اللي تم، وده يعتبر إنجاز كبير. وفي نفس الوقت دعوة النهدة، أنا أعتقد إنه برضو ده إنجاز، لأنه قبل 3 أيام ولا يومين ما أعرف، يعني من الناس اللي دائما يشتغلوا عشان يفتتوا وحدة الشعب الإريتري، واللي يعتدوا على بعض القوميات والقبائل وإلى آخره، كانوا يعني يكيلوا بمكاييل مختلفة ويتهموا إلى آخره. ووجودكم اليوم يمكن يوضح كثيرة للناس عايزين الشعب الإريتري يتفتت. هم الناس اللي دائما يحاولوا يلعبوا بالمسلمات وبالوطنية، اللغة، القومية، الثقافة والى آخره. أنا برضو أتفهم إنه كل مجموعة يعني تقاوم النظام حسب فهمها للنظام وحسب ألمها وظلمها من النظام. فالتنظيمات القومية والتنظيمات الطائفية لها أسباب شرعية إن تقاوم هذا النظام، يعني ما في شك في هذا الأمر. وأنا أيضا ما أذكر الاسم، لكن الأخ قال طبعا نظام غير شرعي، ومسألة تقسيم بالقومية كان له هدف خبيث. أتفق 100%. فالسؤال الأول اللي أحب أطرحه هنا، أولا، السؤال اللي أطرحه، هل النهدة، حزب النهدة، قاعد يلعب دور يعني لمحاربة هذه الهدامة اللي هي تقسيم الشعب على قوميات، لأنه أغلبية الشعب لا يقبل هذا التصنيف القبلي. أنا واحد لو قال لي تجري، ما أقبله ولا سمعتها ولا أعرفها قبل كده. فهل في برضو آلية لمحاربة هذا الشيء؟ وده يتم بأشياء كثيرة، بعملية الاختلاط مع بقية القوميات والقبائل وإلى آخره. فهل في محاربة، رغم أنه من حقكم أن تقاوم النظام من أجل إلقاء الظلم؟ وإيه النصائح اللي ممكن تقدموها لهذه الغرفة؟ لأنه في ناس يفتحوا، عندهم أهداف خبيثة، يفتحوا ملفات زي ما قاعدين نسمع، اللغة العربية هي لغة أجنبية، سواء الإنسان ده يكون غبي وما يعرف شيء عن تاريخ أريتريا، أو يكون هذا الإنسان له هدف ومآرب تانية لإطالة عمر الظالم ولخضوع الشعب الإريتري تحت هذا الظلم. فإيه الدور اللي أنتم تلعبوه، أو النصيحة اللي تقدروا تقدموها لهذه الغرفة أو لكل الإريتريين بصفة عامة من أجل فلترة وتنقية العملاء، عملاء النظام الكوادر، وأيضا الجهلة؟ وأنا ما كنت عايز أجوبة، اقتنعت وما كنت قلت رفعت، خلينا واصل. وشكرا وأمسية جميلة، وأكرر شكري للضيوف وللغرفة وإدارتها. والسلام عليكم. شكرا يا ካፎ፣ شكرا። ክቡራት ኣጋይሽና፣ I hope ናይ ካፎ ደሓን እታ ሕቶ በዓልኩም ተቐቢልኩም፣ እታ ሕቶ ሕፅር ዝበለት ብትግርኛ ተርጉምኩም፣ ብትግርኛ መሊስኩም፣ ብዓረብ ክትምልስሉ እውን ስለ ትኽእሉ። ቀዳመይቲ ሕቶ ናይ ሓፍትና ፖቻፊል እያ ነይራ። ድሓር ስዒባ ካልኣይቲ ሕቶ ዝቐረበት ናይ እምባገደም ሓውና ነይራ። ናይ ሓውና ካፉ። I think ንዓኹም መድረኽ ክበኩም ክቡራት ኣጋይሽና። እንዳመስገና ኢና። እቲ ሕቶታት በዚ ኢና እውን ንደልዮ። ዝያዳ ክበርህ ዘለዎ ነገራት እንዳብርሀ ምስ ዝኸይድ፣ እቲ ናይ ልዝብ ምሸት ኩላትና ክንመሃረሉን ክንጥቀመሉን ዝብል እዩ ማለት እዩ። ስማዕ ኣለኹ ምስለኒ? ኦኬ። ጽቡቕ። እቲ መጀመርያ ሕቶ፣ እቲ ናይ መጨረሻ ሕቶ ዳርጋ ሓደ እዩ። በስ ኣቀራርባ ኣብዚ ኢኻ እቲ ፍልልያት ዝረአ ማለት እዩ። እቲ ዓንተወይ ክንብሎ ዝጸናሕና እውን እቲ መንፈስ ክንተሓላሎ ኣለና ከም ኤርትራውያን፣ ብሓልዮት ክንዛረብ ኣለና። ናይ ሃገር ረብሓ ቅድሚት እንዳገበርና ዝበሃል ማለት እዩ። ሕጂ እንተተገንዚብናዮ፣ ብክብርቲ ሓፍትና ዝቐረበን ኣብዚ ናይ ክልተ መጠረሽታ ክቡራት ኣሕዋት እውን ዝቐረበ እቲ ኣቀራርባ ቁሩብ ዝተፈላለየ እዩ ማለት እዩ። ካብቲ ተረድኦ እዩ። ኤኒወይ እንታይ እዩ፣ ንሕና እንታይ ኢና ንብል፣ ሓደ፣ እዚ ብዛዕባ ናይ ቋንቋ ዓረብ ትግርኛ ዝብል፣ ብዛዕባ እቲ ኦፊሻል ቋንቋታት ኣብ ኤርትራ ዝብል ዝተመለሰ ጉዳይ እዩ። ኣንተወይ እውን ኢለ ነይረ። እዝን ወዲ እዝን ክንጓማስዖም ከለና፣ ጉዳይ ናይ ደይ ምትእምማን ኣብ መንጎና እውን ዝዓቢ ማለት እዩ። እዚ ክንስተባህለሉ ዘለና ጉዳይ እዩ። ንምንታይ? ከምዚ ዝተባሃለ ተረድኦ እውን እንተለዋ ክብርቲ ሓፍቲ፣ ኣብቲ ዲሞክራሲያዊ መድረኽ ዝምለስ እዩ። ኣብ ቅዋም ዝምለስ እዩ። ኣብኡ ክምለስ እንተኮይኑ ሕጂ በቲ ዝጸናሓና እንተኸድና፣ ዘላፍ ሓላፍ ዘይብሉ ዘረባ ከይተዛረብና ንቕድሚት ንርእዮ። እዚ ሓደ እዩ። ግን ንኣፍልጦ ናትና ብዛዕባ ናይ ዓረቢ ክንዛረብ እንተኮይንና፣ ኤርትራዊ ቋንቋ ድዩ ወይስ ብስግር ባሕርን ዶብን ዝመፀና እዩ ዝበሃል እንተኮይኑ፣ እዚ ብናይ ሓልዮት ናይ ኣፍልጦ እንተሎ ኣብዚ ገዛ ሓድፍቶም ክኢላታት መጽናዕቲ ከቕርቡ ዝኽእሉ፣ ታሪክ ኣላልዋ ናይ ቋንቋን ኣጠቓቕምኡን ህላዊኡን ክምህሩ ዝኽእሉ ኣብዚ ክስተናግድዎ ማሕፅን ማለት እዩ። እንተኾነ ኣንሕና በቲ ኣረዳድኣ ናትናን በቲ እምነት ናትና ዓረብን ትግርኛን ማዕረ ማዕረ ሓደ ኦፊሻል ቋንቋ እየን ዝብል እምነት ዘለና ማለት እዩ። ኣብቲ ዝሓለፈ መስርሕ እውን ወላ ብህግደፍ እንተኾነ እውን ነዚ ዝኣምነሉ እዩ። ኣብ ተግባር እዩ ዝፅይቕ ዘሎ ማለት እዩ። ኣብ ተግባር ነቲ ዓረቢ ስለ ዝጎሰዮ ከምዚ ሕጂ ክቕርብዎ ዝፀንሑ ኣሕዋት እቶም ኣብ ስደት ዘለዉ ብኣሽሓት ሚእትታት ዝቁፀሩ መንእሰያት ብዓረብ ተምሃሩ ዕድል ናይ ስራሕን ናይ ካልእን ስለ ዘይረኸቡ እዚ እውን ከቢድ ስምብራት እዩ ገይሩ። ኣብቲ ዝኸዶ ዘሎ ፖሊሲ ብዙሕ ዝተደገሉ ጉዳያት እዩ ዝገድፈልና ዘሎ። እዞም ተደጒሎም ዘለዉ ጉዳያት መፍትሒኦም ግን በቲ ቁኑዕ ኣተሓሳስባን ኣረኣእያን ፍትሓውያን ምስ ንኸውን ብቐሊል ክፍታሕ ይኽእል እዩ ማለት እዩ። ኣብቲ እቲ ጌጋ ጌጋ ክንብሎ ምስ ንበቅዕ፣ እቲ ዝተወፅአ ከዓ ተወፂእካ ኣለኻ ክንብሎ ምስ ንበቅዕ፣ እቲ ኣብ መንጎና ምትእምማን እንዳዓዘዘን እንዳዓበየን ክኸይድ እዩ። እቲ ጸላኢ ህዝብናን ደመኛ ህዝብናን ከዓ እንዳ ጸበቦን እንዳ ተሰዓረን ይኸይድ። ፈዓረቢ ቋንቋ ሃገራዊት ቋንቋ እያ። ኣመጻጽኣ ኣለዎ፣ ታሪኻዊ ኣመጻጽኣ ኣለዎ። ሓደ ካብቲ ወላ ንኩሉ ህዝቢ ኤርትራ እንተደይበልና ግን መብዛሕትኡ ሓደ ኣብቲ ካብ ናቱ እውን ጽልዋ ዘለዎ እዩ። ብሃይማኖት ክረአ ይብሉን። ዓረቢ ኣስላማይ ቋንቋ ስለ ዝኾነ ናይ ኣስላም ዝበሃል ኣብ ጸቢብነት እውን ክንርእዮ ኸይንህሉ ገለና ቋንቋ እዩ፣ ሃፍታም ቋንቋ እዩ። ሱር ዘለዎን ኣተሃላልዋ ናቱ ከዓ ብጭቡጥ ኣብ ኤርትራ ዝጸንሐ እዩ። ሕጂ ክቡር ሓው ዖና እውን ብሎ ነይሩ ማለት እዩ። ጠቕሶ ነይሩ። ኣብ ስጋዕ ራብዓይ ክፍሊ ዝመሃር ዝነበረ ብግዜ ጥልያን ብእንግሊዝ እዩ ከም ዝነበረ፣ መብዛሕትኡ ሕብረተሰብ ኤርትራ ኣብ ከበሳ ዘሎ ገዲፍካ ኣብ መታሕት ኣብ ካልእን ዝነበረ በብቋንቋኡ ክመጽእ እንከሎ ግን ክራኸብ እንከሎ ብቋንቋ ዓረቢ እዩ ክረዳድእን ካልእን ጸኒሑ ማለት እዩ። ኣብ ከባቢናን ኣብ ካልእ እውን እንተኸድና ብዙሕ መጽናዕቲታት ዘድልዮምን ብዙሕ ክንግንዘቦም ንኽእል ጉዳያት ኣለዉ። ኣብዚ ክንውሕ ኣይደሊን፣ ግን ፖለቲካዊ መርገጽና እንታይ እዩ ዝብል፣ እቲ ነዊሕ ግዜ ወሲዱ መጎተ ዝተማጒቶም ኣብ ሓደ ስምምዕ ዘብጽሑና ቦታት ብዝወሓደ ንዕኡ ቅቡል እንተጌርና ንቕድሚት ክንስጉም ንኽእል ኢና ማለት እዩ። እዚ ከዓ ምስቲ ሒዝናዮ ዘለና ዘይጻረር እዩ። እቲ ናይ ኣቦታት ቃልሲ፣ እቲ ህዝባዊ ቃልሲ፣ ፍትሓዊ ቃልሲ ኤርትራ ናይ ኤርትራውያን ዝብል ዝኸድዎ ፈጺሙ ዝራጸም ወይ ዝዋቃዕ ኣይኮነን። መን እዮም ጀበርቲ ዝብል ጉዳይ፣ እዚ ከዓ ነፍሱ ዝኸኣለ እዩ። እዚ መድረኽ እዚ እውን ሕጂ ክጸሮ ኣይክእልን እዩ። ኣነ እውን ክምልሶ ዝኽእል ኣይኮነን። ንምንታይ ንዕኡ ወኪሎም ክምልሱ ዝኽእሉ ቦታት እውን ኣለዉ ማለት እዩ። መን እዩ ጀበርቲ ዝበሃል ተንቲኖም ክዛረቡሉ ክእሉ እዮም ማለት እዩ። ግን ኣነ ንዓይ ቁሩብ ዝገረመኒ ክቡር ሓው ክሓትት እንከሎ፣ ድሕሪ እዚ ተወሊዱ፣ ቅድሚ ናጽነት ድዩ ተወሊዱ፣ ቁሩብ ንዓይ ኣቢልኒ ኣሎ፣ ኣደናጊርኒ ኣሎ ማለት እዩ። ንምንታይ እዚ ስያም እዚ ብጭቡጥ ምስዚ ስርዓት እዚ ዝተኣወጀን ዝመፀአን እዩ። ኣብ ኩሉ ልዕሊ 40 ዝሕለፈ ዓመት ዘሎ ሰብ እዚ ነገር እዚ ንጥቀመሉ ነርና፣ ወይን ከዓ ንፈልጦ ኢና። ጀበርቲ እንዳበልካ ኣብ ሶማል ዶ ኣብ ካልእ እኮ ኣለዉ እንዳበልካ፣ እቶም ጀበርቲ ኣብ ኤርትራ ዘለዉ ቋንቋኦም ትግርኛ በቲ ስለ ዝኾነ ጀበርቲ ክኾኑ ዝበሃል የለን። ዳሕራይ ከዓ ብካልእ ሸነኽ ክንሪኦ እንከለና እቲ ነገር ክንዕብዮ ይደለና። ንምንታይ? መሰረታዊ ጉዳይ ኣለዎ ንዓና ኩላትና ክሰማምዓና ዝኽእል፣ እዚ ውሳነ እዚ ናይ ብሄራት ዝበሃል ናቱ ነፍሱ ዝኸኣለ ኣጀንዳ ሒዝዎ ዝመፀአ እዚ ስርዓት እዩ እምበር፣ ፍትሓዊ ስለ ዝኾነ ወይን ከዓ ብሕጊ ስለ ዝተወሰነ ዝተቐበሎ ዘሎ ኣይመስለንን። ግን ገለ ኣባላት ወይ ገለ ሰባት ምስቲ ናቶም ዝልየት ስለ ዝተኻየደ ቁኑዕ እዩ ክብልዎ ክእሉ እዮም፣ ግን ሕጋውነት ይብሉን፣ መሰረት ናይ ፍትሓውነት እውን ይብሉን። ኣማጻጽኣ ታሪኽ ህዝብታት ኤርትራን ኣከዋውንኡን መጻኢ ናይ ሓባር ኣነባብረኦምን እውን ብጽቡቕ ዘጽንዐ እውን ኣይመስልን እዩ ማለት እዩ። ከምዚ ሕጂ ክቡር ሓው ካፎ ዝብሎ ዝነበረ ማለት እዩ። እዚታት ሙሉእ ስለ ዘሎ ብመሰረቱ ኢና ሪጀክት ክንገብሮ ዘለና፣ ከምቲ ዘይቅቡልን ዘይፍትሓውን ውሳኔታት ናይ ህግደፍ ማለት እዩ። ህዝቢ ምስ ዝውስኖ፣ ህዝቢ ኮፍ ኢሉ ምስ ዝርእዮ ግን ካልእ ነገር ይኸውን ማለት እዩ። ብዛዕባ ጀበርቲ ሰቡ ኣለዎ፣ ባዕሎም ክምልስዎ ዝኽእሉ ሰባት ኣለዉ ማለት እዩ። እቲ ናይ ዓረቢ ዳርጋ መሊሰ ኣለኹ። እቲ እዞም እንታይ ንገብር ኣለና ዝብል ኣንተወይ እውን ጠቒሰዮ ነይረ። ሙምኪን እቲ ሕቶ ናቶም ብዓረብ እንተኮይኑ እቲ ሓው እንታይ ዝብል ነይሩ ብትግርኛ ክትርጉማ እንተኮይነ፣ ብሽሕ ቁፀሩ ስደተኛታት ዓረብ ጥራይ ዝዛረቡ ኣለዉ። እዚኦም ከመይ ኢኹም ትርእይዎም? እቲ ጉዳዮም ብኸመይ እዩ ዝረአ? ብዛዕባ ናይ ቋንቋ ዓረብ ዘለኩም እምነት ማለት እዩ። እዞም ቋንቋ ዓረብ ብዶብ ሰጊሩ ዝመፃና እዩ፣ ሃገራዊ ቋንቋ ኣይኮነን ዝብሉ ዘለዉ በዓል መን እዮም ዝብል እዩ። እዚ ከዓ ባህሊኡ እዩ ዝምልሶ እምበር ንሕና፣ ኣነ ክምልሶ እውን ኣይክእልን እየ ማለት እዩ። እቲ ካልኣይ ሕቶ ብካፉ ዝመፀ ከዓ ሓደ እቲ ምስቲ ዖና ዝበሎ ድምፀይ ምስኡ ስንዮ እዩ ዝብል። ካልኣይ እቲ ቃልሲ ናይ ብሄራት ይኹን ውፁዓት ይኹን ፍትሓዊ እውን ከዓ ርዱእ እዩ ዝብል ማለት እዩ። ምክንያታዊ እዩ። ሕጂ ሰልፊ ናህዳ እንታይ ታራፅ ኣሎ ነዚ፣ እዚ ናይ ዳይቨርሲቲ ምሕላው ኣብ ዓረብን ትግርኛን ዝብል እዚ፣ ብፍላይ ከዓ እዚ መሽሩዕ እዚ ናይ ብሄራት ዝበሃል ፀረ ሓድነት ህዝብና እዩ ኢለ እየ ዝኣምን እብል ማለት እዩ። ነዚ ንምግጣሙን ንምበድሁን ከዓ እንታይ ታፃወት ኣሎ ሰልፍኹም ኢሉ እዩ ዝምልስ ዘሎ ማለት እዩ። ኣነ ኣሕፅር ኣቢለ እዚአን እንታይ እየ ዝብል፣ ሓደ እቲ ናይ ዓረብ መሊሰ ኣለኹ፣ እቶም ፍትሓዊ ዝኾነ ኣገባብ ክርኢ ኣሎ። ትግርኛን ዓረብን ብሓባር ክኸይድ ኣለዎ። እዚ 30 ዓመት እኮ ብተግባር እንተ ተሰሪሕሉ ነይሩ ዶ ትኸውን፣ ኤርትራዊ ኩሉ ሕጂ ትግርኛን ዓረብን ብማዕረ ክመሃርን ክዛረብን ክፅሕፍን እውን መሰከኣለ ነይሩ ማለት እዩ። እዚ ከዓ ከም ኤርትራውያን ምስቲ ንስርዓት ጥራይ ዘይኮነ፣ ነቲ ሓድነትና መጻኢ ዕድልናን ኣነባብራናን እውን ክንዕውቶ ኣብ ግምት ክነእትዎ ኣለና ማለት እዩ። እዚ ነገር እዚ ሰልፊ እንታይ ይገብር ኣሎ ብዛዕባ እዚ ናይ ዶ ገለመለ ዝብል ሰልፊ ምስቶም ከምቶም መቓልስትና ዘለዉ ኣካላት ገለ ተረድኦ ዘለዎም ምሳና ናይ ሓባር ቃልሲ ንካይዶም ኣለና። ሓደ እንታይ እዩ? እቲ ናይ ንቕሓት እዩ። ንቕሓት እዩ። ታሪኻዊ ኣማፅኡ ድዩ? እቲ ስነ ፍልጠታዊ መልስታት ክወሃቦ ዘለዎ፣ ብስነ ፍልጣዊ መልስታት ክወሃቦ ዘለዎ ጉዳያት ምምላስ እዩ። ኣብኡ ኢና ንረባረብ ዘለና። እዚ ከዓ እቲ ህዝብና ይኹን ህዝቢ ኤርትራ ዝስሕቶ ኣይመስለናን እዩ። ግን ከም ግቡእ፣ ከም ኩሉ ከዓ ሓላፍነትና ንስከም ኣለና፣ ንቃለስ ኣለና። ስዑር ዓይነት ውዲት እዩ። ዝኾነ ዓይነት ሽርሕን ዝኾነ ዓይነት ፍልልያትን እውን ክፈጥር ዘይክእል እዩ። ግን ብብቕዓት ከዓ ክንብድና ዝብል እዩ። شكرا لكم. أنا رديت بالعربي، بالتقرينيا عشان ما، إن شاء الله تكونوا استمعتوا. في سؤال ما جاوبت عليه، اللي هو النصيحة اللي تقدموها من أجل إفشال المتآمرين وكوادر النظام اللي دائما عايزين يعرقلوا النضال وعايزين يعيشوا الشعب الإريتري في متاهة. مرة يسألوا عن الثقافة، ومرة يتكلموا في خلفية قوميات وقبائل وإلى آخره، وده كله للإتاهة. وشكرا. شكرا، شكرا. معلش، يعني هي الرسالة، واضحة أظن أنت سمعتني بالتجرينيا كويس، لأنه الحضور أغلبه بالتجرينيا. أنا هحاول أرد عليك وأقول الرأي بالتجرينيا فد مرة عشان تكون فائدة للجميع. لا، أنا فهمتك، ما تحتاج تترجم، أنا فهمتك، ما محتاج تترجم لي. تمام. فهمتك. تمام. بس النقطة اللي نسيتها أنا حبيت أذكرك. شكرا لك، شكرا لك أستاذ كافو. ሓንቲ ደቂቕ እቲኣ ጉዳይ እንተ ደኣ እታ ዝበልኩ 100 እውን ብዓረበኛ ከርጅ ኣሎ፣ ከምኡ እውን ብእንግሊዘኛ። እዞም ሰባት እዚኦም ብሓንሳብ ኮይኖም ሃገር ክነጥቁ እንድሕሪ ኮይኖም፣ ምኽንያቱ ናይ ሓባር ክልቲኡ እቲ ቋንቋ ኣብ ውሽጦም ክሰርሕ ኣለዎ። ብዛዕባ እዚ እንታይ ገይሩ ኣናህዳ እያ እታ ናተይ ተወሳኺት እንተብሪህካያ ጽቡቕ እዩ። ሽኩረን። እዋ፣ እንታይ እዩ እቲ ሕቶ? ሓደ፣ ኣንሕና ከም ሰልፊ ራእያና እዩ። እቲ ካልኣይ ከዓ ብወገንና ንስከሞን ኣብቲ ደንቢ ፍትሒ ብሓባር እውን ክንሞ ዘለና እዩ ማለት እዩ። እሱ ከዓ እቲ ትግርኛ ዘይክእሉ ዜጋታት ኣለዉ። ብፍላይ ድሕሪ ዝስደተ ብዙሕ ኣብ ዓረብ ጥራይ ዝተምሃሩ ወይ ከዓ ሕጂ ከምዚ ቀፂሉ ዝበሎ እንግሊዝ ጥራይ ዝኽእሉ ወይ ዝውንኑ ኣለዉ ማለት እዩ። ኤኒዌይ፣ ኣንሕና እንታይ ኢና ንብል፣ እቲ ፍትሓዊ ኣገባብ እውን ኣብቲ ኣመሓዳድራ ነይሩ ዶ ትኸውን፣ እቲ ካሪክለም ናይ ትምህርቲ እሱ እዩ ክውስኖ ዝግባእ ማለት እዩ። እሱ ክምዕብል ምስ ዝኽእል ኣብቲ ናይ ስራሕ ምምቕራሕ ኣብ ናይ ቤተ መንግስታዊ ስራሓት እውን ብፍትሒ ምስ ዝኸይድ፣ ኩሉ ክሰርሕ መስከኣለ። ኣብ መጻኢት ኤርትራ ኸኣ እዚ ነገር እዚ ድሕሪ እዚ ስርዓት እዚ ብሓላፍነት ተራእዩ መደብ እንተተገይሩሉ፣ እዚ ጋብ ተገይሩ ዘሎ ክጸብብ ይኽእል እዩ። እቲ ብትግርኛ ጥራይ ዘሎ ይኹን ወላ ብዓረብ ጥራይ ዘሎ ወይ ብእንግሊዝ ጥራይ ዘሎ ይኹን ክጸብብ መስከኣለ፣ ናይ ሓባር ከኣ ብሓባር ከኣ ክሰርሑ መስከኣሉ ነይሮም ማለት እዩ። ንምንታይ በቲ ዘሎን በቲ ዘሎን ክቀራረብ ክኽእል ኣለዎ ማለት እዩ። ዕሸል እንከሎ ቆልዓ ከኣ ምስ ትምህሮን ብጽቡቕ ምስ ትከናኸኖን ኣብ ትምህርቲ ብስራሓሉን እዚ ነገር እዚ እውን ክጸብብ መስከኣለ። ኣብታ ካልኣይቲ እንታይ ለበዋ ኢኻ ትሕልፍ ዝብል ማለት እዩ። ኣብዚ ጉዳይ ናይ ሓድነት ናይ ህዝቢ ኤርትራ ዝፍትኑ ዘለዉ ዝብል እዩ። ኣነ ኣንተወይ እውን ተዛሪበ እየ። እዚ ህዝብና እዚ ዝተፈተነን ዝተመኮረን ህዝቢ እዩ። ቀሊል ህዝቢ ኣይኮነን። ኤርትራውያን ምዃንና እውን ይኹርዓና እዩ። እዚ ህዝቢ እዚ ዝኾነ ዓይነት ሸርሒ ዝፈጥር ኣተሓሳስባ ዘለዎ ሸነኽ ከም ዘይቅበሎ እውን ንጹር እዩ። እንተኾነ እዚ ሕጂ ዝፍተን ዘሎ ፈተነ እውን ባይታ ከም ዘይብሉ ንርዳእ ማለት እዩ። ሓድነትና ብባዕልና ደልድሎ፣ ባዕልና ኢና ኸኣ ንላሕልሖ። እቲ ናትና መጻኢ ዕድልናን ዓወትናን ንርኢ እንተኾይንና፣ ሓድነትና ከነረጋግጽ እንተኾይንና ኸኣ፣ ሓላፍነትና ተሰኪምና እዚ ከም ኣብ ሓድነትና ዝፍትን ኣካል ይኹን ኣተሓሳስባ ይኹን ውልቀ ሰባት ይኹኑ ብሓደ ሓላፍነት ምስ ንምክቶምን ምስ ንገጥሞምን እዩ። እዚ ንኹላትና ብሩህ እዩ። ናይ ሻዕብያ ይኹኑ ካልኦት መሬት ዝዓረበቶም ደለይቲ ሽርሕን ካልእን ክእትዉ ኣብ ህዝቢ ኤርትራ ዝፍትኑ ብኩሉ ማለት እዩ ጥሩፍነት ዘሎ ፈጺሙ ክዕወት ከም ዘይክእል ንጹር እዩ። ኣብ ሓደ ሃገራዊ ዕላማ ተኣኪብና ክንዕወተሎም ንኽእል ኢና። ወሽክረን ለክ። እቲ ግዜ ነዊሕ ኣሎ። ብዙሕ ሕቶታት ቁሩብ ነቲ ዘደለናዮ ክብሮ ኣብሪህዎ ኮይኑ ክእል ተስፋ ገብር። ክቡራት ኣድሚን፣ ካብቲ ሒዝናዮ ዝነበርና ግዜ ቁሩብ ነዊሕ ኣሎ። እንተፍቂድኩምልና፣ ግድን እንተኾይኑ ሓደ ክልተ ሕቶ ክንምልስ፣ እንተደይኮነ፣ እንሻላህ በዚ ሎሚ ዕድል ረኺብና ይህን ሚህን ንበሃለሉ ኣጋጣሚ በዚ መርበብ ከዓ ዕዉት መርበብ ናይ ሕድሪ ጀጋኑ ዝብል ምርኻብና ዘኹርዓና እዩ። ካልኣይ ግዜ እውን ሳልሳይ ግዜ እውን ክንደግሞ ንኽእል ስለ ዝኾነ ንኹላትና ናይ ሎሚ ድኻም ከይደኸምና ከይደኸምኩም ፂን ኢልኩም ዝሰማዕኩሙና ምስዚ ድሩት ዓቕምናን ተኽእሎትናን እንመስግን ማለት እዩ። ግድን እንተኾይኑ ክልተ ሰለስተ ሕቶ ክወስድ ምስ ብክብሪ ክንፋነወኩም ማለት እዩ። ኦኬ፣ ክቡር ባሻይ፣ go on, Black. ኦኬ፣ ሓይ መንእሰይ ትበንዳ ሓንስ ኣብዛ ናይ ሓው ዓብድራሕማን ንእሽተይ ክምላእ ኣላ እሞ ሽዑ ኣብተን ዝበልና ክንኣቱ። መጀመርታ ማለት እቲ ዝበዝሐ ኩሉ ሓው ዓብድራሕማን መሊስዎ እዩ። ኣብታ ናይ ሓው ዑና ብንጹር ዝበላ ነገር ኣላ። እዚ ደልያ መልእኽቲ ማለት እዩ። ኣብታ ሓብትና ቦቸፊላ ዝበለታ እውን ኣብ ኣቑርብ ክብርህ ስለ ዘለኹ ማለት እዩ። ሓደ እቲ ናይ ዓረብ ዝበሃል ዘሎ ሓደ ማለት ኩላትና ክንኣምን ኣለና፣ መቆምያታት ናይ ሓድነት እዩ። መቆምያታት ናይ ሓድነት ኣብ ኤርትራ ብዙሓት ኣለውና። ሓደ ካብቲ መቆምያታት እቲ ክልቲኡ ቋንቋታት እዩ ማለት እዩ። ኣማጻጽኡ ኣብ ኤርትራ ናይ ኤርትራ ቋንቋ ድዩ ካብ ካልእ ድዩ መጺኡ ገለ ዝብል ንተረኽቲ ዝግደፍ፣ ምኽንያቱ ብዙሕ ብዛዕባኡ ዝተዘረበን ብዙሕ ብዛዕባኡ ዝተጻሕፈን ነገራት ስለ ዘለዉ፣ ሕጂ ኣብኡ ዲፕ ኣቲና ምእንቲ ከይንዛረብ፣ ንሕና ከም ሰልፊ ናህዳ ኤርትራ እዘን ክልተ ቋንቋ የማናይን ጸጋማይ ዓይንና ናይ ኤርትራ፣ ምኽንያቱ ካብቲ መቆምያታት ናይ ሓድነት ኢልና ስለ ንኣምን፣ ክልቲኣተን ቋንቋታት ፓራለል ክኸዳ ክኽእላ ዝብል እምነት እዩ ዘለና ማለት እዩ። እዚ ኣብቲ ናትና ህንጻ ሕጊ ዘቖምናዮ ኣብ ጉባኤና ዘጽደቕናዮ ጽሑፋት ስለ ዝኾነ፣ እዚኣተን ክልተ ቋንቋ እዚኣተን ዕላውያን ቋንቋታት ናይ ኤርትራ ኢልና ኢና ንኣምን ማለት እዩ። ንኹሉ ሰብ ምእንቲ ክሊር ክትከውን እዚኣ ማለት እዩ። እዚኣ ኣብቲ ናትና ዘሎ ዘይንማታኣላ ካብተን ኣዕኑድ ናይቲ መቆምያታት ናይ ሓድነት ኢና ንኣምን። ኣመጻጽኡ ከመይ እዩ? ኣብ ኤርትራ እንታይ ግዲኡ ክስታይ ግን እዚ ካልእ ነገር እዩ፣ ነብሱ ዝኸኣለ ጉዳይ እዩ ማለት እዩ። ስለዚ እንተ ደኣ ኣብዚ ሰዓት እዚ ህግደፍ ረሻይዳ ዓረብ እዮም እንተ ደኣ ኢሎም፣ ሚንስ ዓረባውያን ኤርትራውያን ኣለዉ ማለት እዮም። ስለዚ ሃገራዊ ክኾኑ ዘይክእል ኣብነት እውን የለን። ግን ኣብ ከምኡታት ዲስካሽንስ ከይንኣቱ ምእንታን ኣብ ካልእ ከይንኣቱ እዚ ነቶም ብዙሕ ብዛዕባ እዚ ዝጸሓፉ እንደበሉ ንዓቶም ነብሎ ማለት እዩ። እዚኣ ክሊር ክትኮን ንዑና እየ ዝብላ ዘለኹ ማለት እዩ። ካልኣይቲ እቲ ናይ ሓፍትና ቦቸጣቶ ነይሩ፣ ቋንቋ ትግርኛ ትዛረቡ ከማና ትስዕስዑ ገለ ዝበሃል፣ ንሱ ጥራሕ መዐየሪ ወይ መዐቀኒ ናይ ሓደ ብሄርን ናይ ሓደ ክስታይን ክኸውን ኣይክእልን። ኤርትራ ናይ ኣንትሮፖሎጂስት ዘጽንዑ ሰባት ንዓኣቶም ዝግደፍ ጉዳይ እዩ ማለት እዩ። ሕጂ ንሕና እዚ ብሄር እዩ ከምዚ ክኸውን ኣለዎ ክንብል ኣይንኽእልን። ግን ኣብዚኣ ክሊር ክንገብራ ንደሊ፣ ኣነ ተወላዳይ ጀበርቲ እየ። በቦይ ወደይ ቋንቋይ ትግርኛ እዩ። ዝኮርዓሉ ቋንቋ፣ ዝዛረበሉ ቋንቋ፣ ዝመልኮ ቋንቋ እንተ ደኣ ኣሎ ኮይኑ ቋንቋ ትግርኛ እዩ ማለት እዩ። ሕጂ እዚ ማለት ግን ነቲ ቋንቋ ዓረብ ኣይካትዓሉን ኣይዛረበሉን ኣይብለሉን ማለት ግን ኣይኮነን ማለት እዩ። ሕጂ እዚኣ ክሊር ንክትከውን ኣነ ኣይሰማዕኩን፣ ጀበርቲ ዓረብ ኢና ገለ ዝብል ኣነ ብወገን ኣይሰማዕኩን። ክህሉ ይኽእል ይኸውን እዩ፣ ግን ምእንቲ ክሊር ክንገብራ ናተይ ኣረዳድኣ ወይ ናትና ኣረዳድኣ፣ ንሕና ጀበርቲ ንበሃል ኣካል ሕብረተሰብ ናይ ኤርትራ፣ ቋንቋና ቋንቋ ትግርኛ እዩ ማለት እዩ። ስለዚ እቲ ግን እቲ ቋንቋ ናይ ግድን ዲኻ በቲ ተጸዋዕካዮ ክትስመ ኣለካ ድዩ የብልካን ንዝብል ኣብ ካልእ ፍልስፍና ምእንቲ ከይንኣቱ፣ ንሱ ጥራሕ ድዩ እኹል፣ ሳይኮሎጂካል ሜክኣፕ ናይቲ ሰባት ከመይ እዩ ንዝብል ኣብ ካልእ ፍልስፍናታት ከይንኣቱ ነዚ ምእንቲ ክንገድፎ፣ እዚኣ እየ ናይ ሓፍተይ ቦቸፊላ ክገልጸላ ዝደሊ ዘለኹ ማለት እዩ። ክልቲኣተን እዚኣተን እየን። እቲ ካልእ ግን ሓው ዓብዱራሕማን መሊስዎ እዩ። ከምቲ ዝበሎ እውን እቲ ምሸት እንዳመሰየና ከይድ ስለ ዘሎ፣ ብሕልፊ ሓው ዓብዱራሕማን ዘሎ ለይቲ እንዳኾነ ከይድ ስለ ዘሎ፣ ንክቡር ኣድሚን ሓደ ክልተ ሕቶ ምስ ሃብካ ድሕሪኡ ብሰላም ተተፈናናኩም ዝሓሸ ኮይኑ ይስምዓኒ። Thank you again. ኦኬ፣ ታንክ ዩ ክቡራት ኣጋይሽ፣ ለጋሳት ኮንኩም እምበር ዳርጋ ኣነ ከማን እታ ቦርደር ናይ ሕቶታት እሱ እዩ እቲ ቦርደር ናሓሪኖ። ኣዝማሪኖ ኣሎ ዶ? ሓንቲ ዕድል ክንህብ፣ ዘይሓተተ ሰብ እንተሎ ኣብ ሪጋ ዕድል ክንህብ ኣዝማሪኖ ተፍቂድካለይ፣ ተጸመመኒ ማለት እዩ። ወድ በለድ ኣለኻ ተዘይተጋገ፣ ወድ በለድ፣ ወድ በለድ ትሰምዓ እንተለኻ፣ እወ፣ ወድ በለድ፣ ማይክ ሓዛ ወድ በለድ። لا، لا، شكرا. ሰላም፣ ሰላም ኩልኹም ኣብ ሩም ዘለኹም። وأهلا بكم، إخواننا الضيوف في الغرفة، و thank you ነቲ ኣብዚ ሩም ዘለኹም ከዓ ነዚ ጉዳይ እዚ። ኣነ ሓንቲ ሕቶ እያ ዘላትኒ፣ ንሳ ከዓ ብዛዕባ እዚ ጉባኤ እያ። እዚ ጉባኤ ናይ ክግበር ዝድለ ዘሎ ብስቶክሆልም፣ ክሳብ ክንደይ እስትዕዳዳት ተገይሩሉ ኣሎ? ታኒ እንታይ ዋሕስነት ኣለዎ? ያኒ ዋሕስነት ናቱ እንታይ እዩ? ነዚ ጉዳይ እዚስ عشان ينجح، يعني، إيش الضمان لنجاح هذا المؤتمر؟ إن شاء الله، يمكن لو وضحت لنا يكون أحسن. هذه هو سؤالي. وتاني يمكن يكون عندي تعليق، لكن تعليقي حيكون بعد ما للأخوة اللي كانوا يتكلموا عن اللغة العربية وما اللغة العربية، ويمكن هذا نتكلم في الغرفة بعدين لما لوحدنا. شكرا. Thank you ወዲ ኣልበለድ፣ ባረከላ ፊክ። እዛ ሕቶ ደዓልካያ እዋናዊት ሕቶ እያ። ናይ ኣጋጣሚ ኮይኑ እውን ካብቶም ዘዳሉ ኣለኹ ኣባል እየ ማለት እዩ። በዛ ኣጋጣሚ እውን ክገልጽ ካብቶም ነቲ ካልኣይ ጉባኤ ናይ ባይቶ ካብቶም ዕዉት ንክኸውን ካብቶም ንቃለስ ዘለና ውድብ ኢና ማለት እዩ። ብኡ ብኡ ድማ ኣነ ነቲ ውድብ ወኪለ ኣብቲ ናይቲ ባይቶ ነዚ ጉዳይ ዕዉት ንክኸውን ካብቶም ብዕቱብ ዝሰርሕ ዘለኹ ኣባል እየ። ሓው ነጋሽ ዑስማን ናብዚ ገዛ ተዓዲሙ ቅድሚ ሕጂ መጺኡ ነይሩ። ብዝተፈላለየ ብበዓል ሃይለ ማርያም ካብ ኣሜሪካ እውን ካልኦት ኣሕዋት እውን ኣብዚ ገዛታት እንዳኣተዉ ብዙሕ ብዛዕባ እዚ ናይ ባይቶ ይዛረቡ ጸኒሖም እዮም። ኣብዚ ናይ መጨረስታ ዘሎ ጉዳይ፣ እቲ ጉዳይ ዕዉት ኮይኑ ንክወጽእ ብዝተኻእለ መጠን ናይ ኩሉ እቲ ህዝቢ ኤርትራ ወይ ከዓ ናይቲ ኩሉ እቲ ህዝቢ ኣብዚ ገዛ ዘለኹም እውን ክህልዎ ይኽእል እዩ። ምኽንያቱ ንመጀመርታ ግዜ ባዕልና 100 ካብ 100 እነካይዶ ጉባኤ ይግበር ስለ ዘሎ፣ ኣብ ወጻኢ ይግበር ስለ ዘሎ፣ ብዙሕ ቻለንጅስ፣ ብዙሕ ክስታያት ክህልዎ ምዃኖም ፍሉጥ እዩ ማለት እዩ። ብዙሕ ዓበይቲ ቻለንጅስ ኣለዉ። እዞም ቻለንጅ እዚኣቶም ከዓ በብዝመጽዎ ይብድሁ ኣለዉ ማለት እዮም። ካብቲ ናይ ፋይናንሻል ጉዳያት ኣትሒዝካ ዓበይቲ ብዙሓት ነገራት ክስገሩ ዘለዎም ነገራት ኣለዉ። ነዞም ጉዳያት እዚኣቶም ይስርሓሎም ኣሎ ማለት እዩ። እቲ ፖለቲካዊ ትሕዝቶ፣ እቲ ውጽኢት ናቱ ድማ ኣብዚ ሰዓት እዚ ከምቲ ዓንተቦይ ሓው ኣቢልዋ ዝነበረ ማለት እዩ፣ ሃገርና ዘላትሉ ኩነታት ዘማጣላዕ ኣይኮነን፣ ወይ ሃገርና በጺሓቶ ዘላ ኩነታት ካብዛ ሰዓት እዚኣ ወላ ሓንቲ ደቂቕ እውን ክነጥፍእ ኣይንደሊና። ምኽንያቱ ብኡ መዐቀንን ብኡ ኣካይዳን ክኸይድ ዘለዎ ጉዳይ እዩ። ምኽንያቱ እቲ ናይ ኣዋሳ ነበረ ናይ 2011 ሕጂን ዘለናዮ ኩነታት ስለ ዝፈላለ እውን ሕጂ እቶም መዐቀኒታት ክኾኑ ዘለዎም፣ እቶም ኣብቲ ባይቶ ክመፁ ዘለዎም ንኩላትና ኣብ ሓደ ከሰማምዑና ዝኽእሉ ነጥብታት፣ ምኽንያቱ ኣብ ናይ ብኢንፊዥን ትኸደሉ ዘላ ሃገር ኣብ ናይ ሕነቕ ተሓናነቕ ስለ ዝተበፅሐ፣ ኣይ ሆፕ ኩሉ ሰብ ልቡ ኣግፊሑ ኣብ ሃገራዊ ጉዳያት ዘተኮረ ጥቕምታትን ንኸብል ተስፋ ኣለና ማለት እዩ። ንሕና ከም ውድብ መጠን ምስተን ውድባት ኣብዚ ባይቶ ዝመፁ ዘለዉ ብዙሕ ርክክባትን ብዙሕ ጎስጓሳትን ይስርሓሉ ኣሎ ማለት እዩ። ካብቲ ናይ ኣዋሳ ዝሓሸ ውፅኢት ንክህልዎ እንተ ደኣ ኮይኑ፣ እቲ ዝነበረ ናይ ኮታ ሲስተም ድዩ ካልእ ሲስተም ንሱታት እንዳጠፍአ ብዓቕምን ብክእለትን ክኸደሉ ዝኽእል ዓይነት ኣገባባት ክህሉ ከም ዘለዎ ካብ መሪሕነቱ ክኸውን ወላ ካብቲ ስትራክቸር ናይቲ ኣዋሳ ናይቲ ባይቶ እውን ብዙሕ ይስርሓሉ ኣሎ ማለት እዩ። እቶም ቻለንጅስ የለውን ኣይብለኩምን እየ። ብዙሓት ገና ዘይተፈትሑ ግድላት ኣለዉ። ነዞም ግድላት እዚኣቶም ክንፈትሖም ግን ንቃለስ ኣለና። በዚ ኣጋጣሚ እዚ እውን ኣብዛ ሕድሪ ጀጋኑ ዘለኹም ናታትኩም ኮንትሪቢሽን ኣድላዩ ስለ ዝኾነ ብሓሳብ ይኹን ብንዋት ይኹን ብክስትያት ክትተሓባበሩ እውን በዚ ኣጋጣሚ እዚ መልእኽተይ ክመሓላለፍ ይደሊ። ኣብ ዘለኹሞ ዓዲ ይኹን ወይ ከዓ በቲ ኣካውንት እቲ ወፂኡ ዘሎ ናይ ባይቶ ዝከኣለኩም ነገር ወላ 10 ቅርሺ ትኹን እንተ ደኣ ተኸፊላ፣ ነዚ መንግስቲ እዚ ኣብ ምውዳቕ ግደ ክንፃወት ስለ ንኽእል ነቲ ፋይናንሻል ሓገዛት እውን ካብ ኩላትኩም በዚ ኣጋጣሚ እዚኣ ዘልዓልካዮ ወዲ ኣልበት ከመስግነካ ይፈቱ ማለት እዩ። እቲ ካልእ ናይ ስምምዓት እቲ ወረቃቅቲ ዳርጋ ኦልሬዲ ተጻፊፉ ኣሎ ማለት እዩ። ኣብ ብዙሓት ሃገራት ክትዓት ተኻይድሉ እዩ። ኣብ ሽወደን እውን ከምኡታት ክትዓት ተኻይድሉ ቢሉ። ሕጂ እቲ ጸገም ዝነበረ ኣብቲ ወረቃቅቲ፣ ኣብቲ ሮድማፕ፣ ኣብቶም ክስርሑ ዘለዎም ኣይኮነን እቲ ጸገም ነይሩ። እቲ ጸገም ናይቲ ግዜ ኣብቲ መጨረስታ ኣብቲ ናይ መሪሕነት ክትመለኻ ነይሩ ጸገም። እዚ ጸገም እዚ ክስገረሉ ዝኽእል ኣገባብ ብሕጂኡ ክሕሰበሉን ክስርሓሉን ክኽእል ኣለዎ ማለት እዩ። ኣብቶም ወረቐት ኣይኮኑን። ብምሉእ እቲ ጉባኤ ጽቡቕ ከይዳ ኣብታ ናይ መጨረስታ እታ ጸገም እቲኣ። ስለዚ እዛ ጉዳይ እዚኣ ኸኣ ብጽፉፍ ንኽትሰርሕ እንተ ኮይና ካብ ብሕጂ እቲ ዝብድሃና ዘሎ ነገራት ኣብኣቶም ኣተኪርና ምስ ንሰርሕ ጥራሕ ኢና ዝብል ሓሳብ ስለ ዘሎ፣ ግን ኣይ ሆፕ ዝበዝሐ ሰብ ሕጂ እውን እቲ ኩነታት ንገብረሉ ዘለና ዝተረድኦ ይመስል ማለት እዩ። ካልእ ኣፕዴት ምስ ዝህሉ ግን ኣብዚ ቀረባ ግዜታት ኢንሻላህ እቶም ማሕለኻታት ዘሎ እንዳተፈትሑ ምስ ከዱ እውን ንዓኻትኩም ዘይንበሽረሉ ኣብነት የላን። ምኽንያቱ እዚ ኣብዚ ዘሎ ሓይሊ፣ ሓይሊ መንእሰይ፣ ዘሎ ገዛ ሕድሪ ጀጋኑ ዘሎ መንእሰይ ንሱ እዩ እቲ ዋልታ ናይቲ ሃገር ክብል እየ ዝደሊ። መመላእታ ተለዎ ንሓው ዓብዱራሕማን ክቦ፣ ቴንክ ዩ። ግን ሓድነትና ኣድላይ እዩ ንዝኾነ ይኹን ክዕወት እንተ ደኣ ኮይኑ ዋላ እዚ ባይቶ እውን እቲ ሓድነት ወሳኒ እዩ ማለት ሓድነት ናይ ኣተሓሳስባ ማለት ፊዚካል ሓድነት ዘይኮነ ኣተሓሳስባ ሓድነት እንተ ደኣ መፅዩ ንዝኾነ ይኹን ነገር ክብዳህ ይከኣል እዩ። ካብኡ ተበጊስካ ከዓ ቀያሲ ዝኾነ ነቲ መንገድኻ ነጥብታት ከተቐምጥ ትኽእል ኢኻ። ስለዚ ኣይ ሆፕ ዳርጋ ልዕሊ 75 ካብ ሚእቲ እቲ ጉዳይ ተወዲኡ ኣሎ። ኣብቲ 25 ናይ ሚእቲ ንቃለሰሉ ኣለና ማለት እዩ። ኢንሻላህ ካብ ረቢ ክሕግዘና። ቴንክ ዩ ወዲ ኣልበለት። ኦኬ፣ ታንክ ዩ። ሓደ ሓውና ኣሎ ከም ገለ ማይክ ዝኣበየቶ። ይኣክል ጸለመ ኣለኻ ዶ? ትሰምዓኒ እንተለኻ ይኣክል ጸለመ ምልክት እሞ ሃበኒ። ማይክ ንዓኻ ከወርደልካ እሞ ፈትና እስከ እታ ማይካ። ናይ መጠረሽታ ሓታታ እዩ ኣጋይሽና ኣብኣ ከለኹም ክስታይ ትገብርዋ እሞ። ይኣክል ጸለመ ትሰምዓኒ ዘለኻ? መዓት ጀነራላት እንዲዮም ኣዚዞም። ሄሎ፣ ኣለኹ። ስማዕ ዶ ኣለኹ? ሄሎ፣ ሓደ፣ ሓደ። ኦኬ፣ ኣድሚን፣ የመስግነካ። ኣነ እኮ ሕቶ ኣይኮነትን ዘላትኒ። ኣብታ ርእይቶ ምስ ወድኡ ግን ቀዳምነት ተዳሂብካኒ ደስ ዝብለኒ ማለት እዩ። ርእይቶ ኣላትኒ። ጠዋሊ፣ ጠዋሊ፣ ጠዋሊ። ቀዳማይ ኣለኻ። መዝጊቡካ ኣሎ። በትኖም መዝግቦ፣ ፕሊስ። ቀዳማይ ኣብ ርእይቶ። ብድሕሪ እታ በትኖም ጠጠው ኢልዋ ዘሎ ንዓኻ ክበካ እዩ። በትኖም ኣሎ ኦኬ፣ ኣብ ኦኬ፣ ሪጋ። ኦኬ። ንዓኻ ክበካ እዩ። እዋ። ኦኬ፣ ሓራይ። በላ፣ ታንክ ዩ። ኦኬ። እሞ ክቡራት ኣሕዋት፣ ኣብ ሪጋ ዘለኹም፣ ከምታ ሓውና እውን ናብ ርእይቶ ኢዱ ኣልዒሉ ዝጸንሐ፣ ናብ ርእይቶ ክንቅጽል ስለ ዝኾንና ኣብኣ ጽንሑ። ነጋይሽና ግን፣ ቅድሚ ናብ ርእይቶን ለበዋን ምስጋርና፣ ቀዳምነት ነቲ ዝሃብዎ ኣስተምህሮ ናይ ሎሚ ዘተ፣ ከምኡ እውን ምስቲ ክቐርቦም ዝወዓለ ሕቶታት ኣብ ግምት የእትዮም፣ ዝጎደለ ክህሉ ዝኽእል ነጥብታት እውን ስለ ክህሉ ዝኽእል፣ ከምኡ እውን ንኹሉ መላእ ህዝቢ ኤርትራ ብሽም ናህዳን፣ ከምኡ እውን ብሽም ቃልስን ፍትሕን መልእኽቲ ዘለዎም ነጋይሽና ቀዳምነት ክህቦም እየ። ቅድሚ ናብ ለበዋን ርእይቶን ምእታውና፣ ክቡራት ኣጋይሽ፣ መድረኽ ንዓኹም። ክዛረብ ዶ ምናልባሽ ዓብድራሕማን እድሪስ ዕድል ትበልኒ? ይስማዕ ኣለኹ ዶ? ይስማዕ ኣለኹ። ኦኬ። ነዚ ገዛ ሕድሪ ጀጋኑ ብሓቂ፣ ሕድሪ ጀጋኑ ንዓኡ ከመስግን ደጋጊመ ደጋጊመ ይፈቱ። ከምኡ እውን ንሰማዕቲ ተገዲስኩም ብዛዕባ ሰልፊ ናህዳ ክትሓቱን ክትፈልጡን ምምጻእኩም ክቕጽል ከም ዘለዎ፣ እዚ ናይ ሓድነት ጀሚርኩሞ ዘለኹም ናይ ሩማት ናይ ፓልቶክ ናብ ሓደ ንክትበጽሑ፣ ብሓቂ ብሰልፊ ናህዳ እውን ደገፍና ንገልጽ። ንህዝብና ግን ንኩሉ ክሰምዕ ዘምሰየ፣ እቲ ሞሜንቱም ክንጥቀመሉ ከም ዘለና ኣሕዋት ኣብዚ እዋን እዚ። ሎሚ ኣብ ንኣሽቱ ዝፋ ነጥብታት ኣተኩሮ ክንህቦ ኣይግባኣናን። እቲ ዓቢ ዕማምና ከይንዝንግዕ። ስርዓት ህግደፍ ሃገር ኣብ ዋጋ ዕዳጋ ኣውዲቕዋ ከም ዘሎ ንሪኦ ስለ ዘለና፣ ኣብኡ ዝያዳ ኣተኩሮ ክንገብር እላቦ ማለት እዩ። ቅድሚ ናትኩም ለበዋ ንሕና ንዓኻትኩም ክንላቦ ንፈቱ። ከምኡ ንህዝብና ኣብ ውሽጥን ኣብ ደገን ዘለኻ እዚ ሰዓት እዚ ኣብ ፍልያትካ ተገታቲርካ ጠጠው ትብለሉ ዘይኮነ፣ ሎሚ ሃገር ናይ ምድሓን ክኸውን ኣለዎ እቲ ኣጀንዳና። ዘይምትእማም ዝነበረ ኣብ ዝሓሸ ደረጃ በፂሑ ስለ ዘሎ ንሓድነትና ክንደፍእ ከም ዘለና ክላቦ ፈቱ። ኣብ ሕቶታት ናይ ህዝቢ ኤርትራ ብህዝቢ ይኹን ብውልቀ ይኹን ብጉጅለ ይኹን ዝትስእ ወይ ዝለዓል ዝኾነ ናይ መሰል ሕቶ ብዘይገድስ እንታይ ሕቶ ከም ሃገራዊ ሕቶ ንርኣዮ። ኣብቲ ኣተሓሳስባና ዓቢ ፍልልይ ኣለና። እዚ ልዕሊ ሃገራውነት ትሕቲ ሃገራውነት ዝበሃላ ብሰውራ ኤርትራ ዝመፃ ጉጉያት ኣረኣእያ ኣለዋ። ኣነ እዚኣ ቁርብተይ ንኣሕዋትና እዚ ናይ ብሄር ሕቶ፣ ናይ ዓፋር ሕቶ፣ ናይ ኩናማ ሕቶ ገለ ክበሃል ከሎ ምናልባሽ ኣብ ፅበት ትርእይዎ ሰባት ዘለኹም ኮይኑ ይስምዓኒ። ንዓይ ወይ ንሰልፊ ናህዳ ወይ ንሰልፊ ናህዳ ሓደ ወዲ ዓፈር ከምዚ ዓይነት ፀገም ኣሎኒ ክብል ከሎ ኣነ ኔሽናል ኢሹ እየ ዝርእዮ። እዚ ናይ ኤርትራዊ ሕቶ ምዃኑ ክንፈልጥ ኣለና። ናይ ወዲ ኩናማ ቃንዛ፣ ናይ ወዲ ትግረ ቃንዛ፣ ናይ ወዲ ትግርኛ ከምዚኣ ኣላ እታ ናተይ ፍልይነት ኣላትኒ፣ ከምዚ ዓይነት ፀገም ኣለኒ፣ እፀንት ኣለኹ፣ እጠፍእ ኣለኹ ክብለኒ ከሎ ፀገመይ እያ ክንብል ክንክእል ኣለና። ፀገመይ እያ እዚኣ። ንዓና ኣብዚኣ ዘብፅሓትና ከዓ ሓደ ክውቃዕ ከሎ ከምዘይናህና ምርኣይ እዚኣ እታ ዝሃሰየት። ሓምሻይ መስርዕ ክብለና እንከሎ ተቐቢልና ሓምሻይ መስርዕ ንብሎ። ጅሃድ ይብሎ፣ ጅሃድ ባዕሉ ፈጥር፣ ባዕሉ ሰርሕ። ብዙሕ ተታሊልና ኢና። ሓንጎልና እንደገና መሊስና ንርኣዮ ብዙሕ ጉዲሉና ከም ዝነበረ። ስነ ሓሳብ ናይ ህግደፋውያን ገና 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 ብዙሓት ሰባት ኣይወፀሎምን ኣሎ። ከም ትምህርቲ ከም ሓቂ ገይሮም ዝወሰድዎ። ከምዛ ሓፍትና ዓንተቦይ ትብል ነበረት፣ ጀበርቲ ዝበሃል ትግርኛ ዝበሃል ህዝቢ ሻዕብያ ዘምፅዎ ኣፀዋውዓ እዩ። ኣቦታትና ብትግርኛ ተፀዊዑ ኣይፈልጡን፣ ኣይንፈልጥን። ሰውራ ኤርትራን ሰውራ ናይ ወያነን ዘምፅዎ ኣገላልፃ። ሓንቲ ሰበይቲ ንዓይ ከዕለኩም፣ ኣታ ዓብደልዓዚዝ ኣነስ ንዓኻ ካብ ቀደም ብጀበርቲ እየ ዝፈልጠካ ነይረ፣ ሕጂ ግን መንግስትና ትግርኛ ኢኹም ኢልኩም እሞ እንታይ ትብል ኢለ፣ ኣንታ ጠፊእኒ፣ ትግርኛ ድየ ክብለካ ጀበርቲ ድየ ክብለካ? የስሕቕ እዩ እዚ። በቶም ህዝብና ኣቦታትና ዝፈልጥዎ ኣፀዋውዓ ንፀዋዕ በጃኻትኩም። እዚ ፍልስፍና ሰኺሮም ህግደፋውያን ዊስኪ ሰትዮም እንድዮም ወላ ድሙ ድሙ ሰትዮም ዝወሰንዎ ውሳኔታት ብኡ ክንከይድ ሓሲብና ኢሳያስ ኣልጊስናዮ፣ ስነ ሓሳቡ ግን ኣብ ርእስና ኣሎ ማለት እዩ። ስለዚ ንሕና ቃልስና ስነ ሓሳብ ናይ ኢሳያስ ምስ ስርዓቱ ብሱር በንቂቕና ናይ ምልጋስ ኤርትራዊ ፀገም ናይ ዝኾነ ተተንኪፉ ወዲ ሳሕል ፀገም ኣለኒ እንተኢሉ እውን ፀገመይ ምዃኑ ክፈልጥ ኣለኒ። ወዲ ናራ ፀገም ኣለኒ እንተበሉ ፀገመይ ክብል ኣለኒ። እዚ እቲ ሓድነት ዘምፅኦ። ቃንዛ ናይ ሓደ ብፃይ ወዲ ዓደይ ይግረፉ ኣለዉ፣ ብቦምብ ይጥቅዑ ኣለዉ ደቂ ዓፈር ብናይ ኢማራት ቦምብስ። ሕጂ እንታይ ክንብላ ኢና እዚኣ? ደቂ ዓፈር ተደቢቦም፣ ወዲ ኤርትራዊ ተደቢቡ። እዚታት ክንርድኦ ክንክእል ኣለና ኣሕዋት። ነዊሕ ተጋጊና ኢና። ብጌጋና ንእመን፣ ተታሊልና ከም ዝነበርና ንእመን። እዚ ከዓ ኣብ ሓደ ከምፅኣና እዩ። እዚ ትሕቲ ሃገራውነት ልዕሊ ሃገራውነት ዝበሃል የለን። ናይ ዓፋር ኢሹ ኔሽናል ኮሽን እዩ። ናይ ኩናማ ኔሽናል ኮሽን እዩ። ናይ መሬት ተወሲዱኒ ተበለ ኔሽናል ኮሽን እዩ። መሬት ናይ ወዲ ህዝቢ፣ ናይ ህዝቢ ኢና ንብል ንሕና ሰልፍና። ህዝቢ ኤርትራ ዋና መሬቱ ዋና እዩ ነይሩ። ዋና መሬት እዩ ነይሩ። እዚኣቶም መፂኦም ዓዋሉ ናይ ህግደፍ ዝወሰንዎ ውሳኔ ብኡ ክንከይድ ድሕር ኮይንና ጋና ኢሳያስ ወላ እንተኸደ ተሓሳስቡ ኣሎ ምሳና ማለት እዩ። ስለዚ ኣሕዋት እቲ ስነ ሓሳብ ናይ ህግደፋውያን ከነልግሶ ኣብ ዘፋቕረናን ቃንዛ ሓውናን ቃንዛና ምዃኑ ፈሊጥና ቃንዛ ወዲ ትግረ፣ ቃንዛ ወዲ ብሌን ናይ ኤርትራዊ ኮሽን እዩ። ትሕቲ ሃገራውነት ዝበሃል የለን። እዚ ኔሽናል ኢሹ። በጃኻትኩም ኩሉ ተደማሚሩ ንሃገር ኣብ ሓደጋ ዘእቱ እዩ። ስለዚ ኣነ ክላበዋ ዝደሊ ፀገማትና ፀገም ነፍሲ ወከፍ ከምቲ ዓንተቦይ ዝበልክዋ መራሒ ናይ ቤተ ክርስቲያን ተዋህዶ ክእሰር ከሎ መራሒ ተኣሲሩ ኣሎ ክብል ኣሎ። በርካ ሓደ ዓብዪ ክፋል ናይ ህዝቢ ኤርትራ መራሒ እዩ። እዚ ብኩልና ጠጠው ክንብለሉ ዝግባእ እምበር ከምቲ ኢሳያስ ዝብለና ዘሎ ኣቦይ ሙሳ ገለ ተገበረ ናይ እስላማይ እዩ፣ ጳጳስ ገለ ተገበረ ናይ ክርስትያናይ እንተኢልና በዚ ንዓና ተፃዊቱና ንዓመታት። ሃይለ ስላሴ ከምኡ ገይሩና፣ ኣፄ ኢሳያስ ከዓ ከምኡ ገይሩና። ስለዚ ኣሕዋት ንለብም እየ ክብል ደልየ ከም ዓብዪ ሓውኹም። ዓብዱራሕማን ዝቦ ወንበርና ወደይ እዩ። ዝነኣሰ መራሒ ኣብ ሓይልታት ዘሎ እዩ ዝነኣሰ። ንዖም ከዓ ከነውርሶም ንደሊ ዘለና ከመይ ነይሮም ኣቦታትና ንሓድነቶም ክዕቅቡ ኣቦታትና ካባና ሕሹ። እዞም ንሕና ደነቁር መስፍናውያን ገለ ንብሎም ኣቦታትና ዝገደፍዎ ታሪክ ይዓቢ ካብ ሰውራ ኤርትራ። ሰውራ ኤርትራ እኮ ሓድነት ህዝቢ ኤርትራ ከምፅእ ኣይከኣለን። ናፅነት ከምፅእ ክኢሉ ልክዕ፣ ሓድነት ህዝቢ ኤርትራ ግን ኣየምፀን። ወዲ መታሕት መሬተይ ተዘሚተ ተይሉ ሓቅኻ፣ መሬት መሬት ኣቦኻ እዩ። ስርዓት ህግደፍ ግን ሽፍታ እዩ። ምስኡ ዘለዎ ከዓ ሸፋቱ ክንብል ክንክእል ኣለና ብድፍረት። ዘይናትካ ኣይናትካን እዩ። ስለዚ ኣሕዋት በቲ ናይ ኣቦታትናን ኣብቲ ሰረትናን ንመለስ። ፍልስፍና ሰውራ ኤርትራ ኣብ ብረታዊ ቃልሲ ናፅነት ናይ ምምፃእ ዓቢ ግደ ሰሪሑ፣ ልክዕ መስዋእቲ ከፊልና፣ ልክዕ ሓድነት ህዝቢ ኤርትራ ክንዕቅቦ ኣይከኣልናን። ስርዓት ህግደፍ ግን ንህዝቢ ኤርትራ ካብ ዝኸፍአ መግዛእቲ ዝሓለፈ ቱርኪ ከምዚ ገበረና ዋላ ጥልያን ዋላ እንግሊዝ ዋላ ኢትዮጵያ። ስርዓት ህግደፍ ኤርትራዊ ስርዓት እዩ። ስለዚ ናይ ሸፋቱ ስርዓት ኣልጊስና ብሓባር ንነብረላ ሃገር ኣላህና፣ ሃብታም ሃገር ኣለና፣ እኹል ዘለና ህዝቢ ሓድነትናን ምትእማንን ነዚአን ንኸነምፅእ ተቐራሪብና ስለ ዘለና ኣላህ ይኸሊኩም፣ ንቀራረብ። ዘለናዮ እዋን ሓደገኛ እዋን እዩ። ግዜ ይህበናን እዩ ብዙሕ ክንትንትን። ሃገርና ነድሕን ከመይ ጌርና ብሰላም ክንንብር ከዓ እቲ ካይዳ ናይ ኣቦታትና ኣለና፣ ናብኡ ኢና ክንምለስ። እዚ ሰውራ ኤርትራ ክመርሕ ፀኒሐ ፈሺሉ እዩ። ጀብሃ ይንበር ሻዕብያ ይንበር፣ ንሕና ግን ኣለና ሰረት፣ ሕጊ እንዳባ ኣለና፣ ናይ ታሪክ ናይ ኣቦታትና ኣለና፣ ናይ ኣባሓጎታትና ኣለና፣ ብሰላም ዘንብር ዘናብር። እዚ ሕጂ ዘሎ ዝምርሕ ዘሎ ስርዓት ወላ ተጋዳላይ ይኹን ሽሙ ገበነኛ ተጋዳላይ እውን ኣለና እዩ። እዚኣ ንፈልጥ ኣለና። ብሽም ተጋዳላይ ኢልካ ሎሚ ምሕረት ዝግበረሉ የለን። ሽም ተጋዳላይ ኣበላሽዮም እዚኣቶም፣ ብኦም ከዓ ኢና ኣብዚ ወዲቕና ዘለና። ስለዚ እቲ ኣካይዳ ናይ ወለዲ ተረዳዲእካን ባይቶ ጌርካን ተማኺርካን ዝፍታሕ ሽግር እዩ። ከቢድ ኣይኮነን። ኣይንጠራጠር። እታ ምትእማን ተረኺባ ዘላ ሕጂ ብኽድዓት ናይ ኢሳያስ ተራቒብና ኣለና። ኣብ ሃገርና ናይ ምድሓን ከመይ ንግበር ኣብኡ ንስራሕ። ንሕና ከም ሰልፊ ናህዳ ኤርትራ ብቪዥን ናህና ክንቀርብ ኢና። በዚ ብሃገራዊ ባይቶ ፍተን ኣሎ፣ ካልእ ክንገብር ኢና። ህዝቢ ይለዓል ኣሎ፣ ከመይ ጌርና ሓቢርና ንሰርሕ። ኣንታ ህዝቢ ኸዓ ጉዳይ ናይ ፖለቲካዊ ውድባት ኣይኮነን፣ ናትካ ጉዳይ እዩ። ጉዳይካ ባዕልኻ ዓቲርካ ሓዞ። ንዓና ንሰልፍታት ጥራይ ዝምልከት ኣይኮነን። ንሕና ብዘይ ሰልፊ ህዝቢ እንገብሮ የብልናን። ዋና ጉዳይ ከዓ ህዝቢ ኢኻ። ተቃሊስና ከዓ ስልጣን ንሕና ባዕልና ክንወስድ ኣይኮንናን ንቅልና። ስልጣን ነቲ ዋንኡ ንህዝቢ ንምሃብ እዩ። ሰልፊ ናህዳ እዚ እዩ ቃልሳ። ፅባሕ ኣስመራ ንእቶ ምራሕ ህዝቢ ኤርትራ ባዕልኻ። መደብና ኣይኮነን ንሕና ስልጣን ክምንጥል፣ እሱ ይኮን ናይ ስልጣን ምንጣል ኣይኮነን። ፍትሓዊት ሃገር ከነምፅእ ኢና ንቃለስ ዘለና። ንሕና ኣብ ኤርትራ ፍትሓዊ ሰብ የድልየና ኣሎ። ብዘየገድስ ሃይማኖቱ ወላ ኣብ እምኒ ይእመን፣ ኣብ ፍትሒ ዝኣምን መራሒ፣ ብፍትሒ ዝመርሕ፣ ብሕጊ ዝመርሕ፣ ብሕጊ ትምራሕ ሃገር የድልየና ዘሎ እምበር ብእስላማይ ስለ ዝኾነ ክኣምኖ ወይ ከዓ ክርስትያናይ ስለ ዝኾነ ክኣምኖ ከምዚ ስርዓት ኢሳያስ ዘታለለና እዚ ኣይኻርጀናን። ኣብ ፍትሒ ንእመን፣ ንፍትሓዊት ሃገር ከዓ ሓቢርና ንቃለስ። እዚ ንኣሽቱ ናይ ጀበርቲ ዶ ናይ ዓፈር ዶ ናይ ትግርኛ ናይ ዶ ዝበሃል ቅልውላዋት ዝቐሰየልና ፍትሓዊት ሃገር ምስ ኣምፃና ክንፈትሖ ንኽእል ኢና። ሕጂ ግን ሃገር ነድሕን። እዚኣ እታ ርእስና ዘላ እሞ ኣሕዋት የቐንየለይ ክብለኩም። ዘተ ክትቅፅልዎ ብወገንኩም ትኽእሉ ኢኹም። ከተፍቅዱለይ ግን ብወገነይ ፍቓድ ሓተኩም። ምስግና ኢና ንኩላኻትኩም። ኣሰላሙ ዓለይኩም። ሰላም። ኣብዚ ክቡር ሓው ዓብደልዓዚዝ ኣንዋር ዝበሎ ብዙሕ ዝውሰኽ የለን። ነስተናብደኩም ሕጂ ንፋነወኩም። ዝኾነ ኮይኑ እቲ ኣብ ራእያና ዘሎ ክበርህ ዘለዎ ገና ፅልግልግ ዝብል ነገራት እንተሎ እውን ኮንታክት ክትገብሩና ንምሕፀን። እቲ ብወገንና ዳግማይ ርእይቶ ክንገብረሉ ኣለና ትብልዎ እንተሎ እውን እዚ ተበግሶ ወሲድናዮ ዘለና ካብ ቅድም እውን እምነትና ክንመሃርን ራእያን ሓሳባትን ድልየትን ናይ ህዝብና ኣብ ግብሪ ንምውዓል እዩ። እምበኣርከስ ክቡራት ኣሕዋት፣ በዚ ኣጋጣሚ እዚ ዝኸይድ ዘሎ ናይ ይኣክል ፃውዒት ብኩሎም ኤርትራውያን ክምስግኖ ፈቱ። ናይ ቀዳማይ ስጉምቲ ክኸውን እዩ። እቲ ተሪፉ ዘሎ ሕቶታት እውን ፍትሓዊ መልሲ ስጋዕ ዝረክብ፣ ስጋዕ እዚ ስርዓት እዚ ምእላዩ ግድን እዩ። ቃልስና ክቕፅል ኣለዎ። ሓድነትናን ምትእምማንናን እንዳደልደልና ናይ ሓባር ቃልሲ ክንካይድ ግድን እዩ። እቲ ሃገራዊ ዕማማት ዝፅበየና ዘለዎ ናይ ሓባር ዕማማት ጌርና ንክንዕውቶ ክንቃለስ በዓል ዓቢ ተስፋ እየ። እቶም ዋላ ዘንጊዖም ይምፅኡ፣ ኣብ ደንቢ ናይ ፍትሒ ተወሰኽቲ ኮይኖም ካብ ደንቢ ናይ ፀላኢ ገዲፎም ዝመፁና ዘለዉ መርሓባ እንዳበልና ክንቅበሎም፣ ኣብቲ ውሽጢ ዘለዉ ብፍላይ ከዓ ተቃለስትን ተጋደልትን ዶብናን ሃገርናን ዝሕልዉ ዘለዉ ኣባላት ምክልኻል ኤርትራን ከምኡ እውን እቲ ህዝቢ ነኺሱ ዓዱ ምስ ኩሉ ፀገማት ኮፍ ኢሉ ዘሎ ክብሪ ሰላምና እንዳብፃሕና ኣብ ጎኒ ፍትሓዊ ሕቶኡን ሕቶ ህዝቡን ደው ክብል ንናዲ። እዚ ትገብርዎ ዘለኹም ከም ደንቢ ፍትሒ ሕድሪ ጀጋኑ፣ ኣነ እውን ቃለይ ምስቶም ካልኦት ፅቡቕ ዜና ኢና ሰሚዕና ብሓደ ክሰምር ዝሩማት። እዚ ትገብርዎ ዘለኹም ቃልሲ እንዳመስገና ኣብ ካልእ እዋን ካልእ ኣጋጣሚ ስፍሕ ዝበለ ክንራኸብ ተስፋ ገብር። የቐንየለይ። ብሽመይን ብሽም መሪሕነትን ብሽም ኣባላትን ክብርን መጎስን ይብፃሕኩም። ኣሰላሙ ዓለይኩም ወረሕመቱላህ። ኦኬ፣ ሽኩረን፣ ሽኩረን። ኣለኻ ሓውና ብላክ ማን፣ ጎ ኦን። ኦኬ፣ ታንክ ዩ። ኣነ እውን ከንውሓልኩም ኣይልን እየ። እቲ ዝበዝሐ ብሓው ዓብዱልዓዚዝን ሓው ዓብዱራሕማንን ተባሂሉ እዩ። ቀፅልዎ ክብለኩም ዝደሊ፣ እዚ ሒዝኩሞ ዘለኹም ክስታይ ማለት እዩ። እዚ ሒዝኩሞ ዘለኹም ቃልሲ እቲ ሃገር ንዓኹም እያ ትፅበ ዘላ። ስለዚ ጎ ሄድ፣ ታንክ ዩ ሎማዓንቲ ዘጋየሽኩምና ብል። ካልኣይ ነዚ ከምዚአን ውድባት ኣምፂኹም ዕድል ሂብኩም ብዛዕባ ፕሮግራሞምን እቶም ሰብ መን ምዃኖምን ክላለዩ ዝገበርኩሞ ብጣዕሚ የቐንየልና ንብለኩም። ምኽንያቱ ነዚ ውድብ ብዙሕ ዘይተባህሉን ዘይተቀበሉ ነገር የለን። በትን በትን ከምዚ ምስ ህዝብና እሂን ምሂን ክንበሃል እንተ ደኣ በቒዕና ግን መን ምዃንና ሰብ ክፈልጥ ይኽእል፣ ትሕዝቶና ክፈልጥ ይኽእል። ከምኡ እውን ኤሪ ናህዳ ዝበሃል ዌብሳይት ስለ ዘለና እቲ ብዛዕባና ከንብብ ዝደሊ፣ ብዛዕባ መደብ ዕዮና ከንብብ ዝደሊ ኣብ erinahda.com ኣትዩ ኣብኡ ኣሎ እቲ ናትና መደብ ዕዮ፣ ብኡ ኢኻ ነቲ ከዓ ሰብ ትፈርዶ። ስለዚ ኣብኡ ኣትኹም ብዛዕባ እቲ ውድብ ኣፍልጦኹም ከተኻዕብቱ ትኽእሉ ኢኹም። ከምኡ እውን ናትና ኢሜይል ስለ ዘሎ ዝኾነ ይኹን ሰብ ኣብ ልዕሌና ኣብ ልዕሊ እዚ ውድብ ዘለዎ ርእይቶን ሓበሬታን ብኡ ክሰደልና ስለ ዝኽእል ብክፉት ልብና ኢና ክንቅበሎ ማለት እዩ። ግን ንሓደ ውድብ ወይ ንሓደ ሰልፊ ከይፈለጥካዮ እንከለኻ ዝኾነ ይኹን ኣምፂእካ ክትቀብኦ እንከለኻ ምስ ሓቂ ክራፀም ስለ ዝኽእል ከም መንእሰያትን ደለይቲ ፍትሕን ከዓ ኩላትኩም ካብ ከምዚ ርሒቕኩም ነቲ ኩነታት ብዕቱብ ብመነፀር ጌርኩም ነፂርኩም ርኢኹም እንታይ ምዃኑ ምፍላጡ ክትግንዘቡ ኣድላይ ስለ ዝኾነ እዛ ሎማዓንቲ ዝዓደምኩምና ብልቢ እየ ዘመስግነኩም። ሓንሳብ ኮፍ ኢልና ነቲ ትህብዎ ኮመንትስ እውን ክንሰምዕ ኢና ንብወገን ኣለኹ ማለት እዩ። ግን ናትና በዚኣ ክንፋነወኩም ኢና። ታንክ ዩ፣ የቐንየልና ሓይሊ መንእሰይ። ኣብዚ ገዛ ዘጋየሽኩምና ግን ሻሂ ስለ ዘይበልካና ከይተቐየምናካ ኣይተረፍናን። ካልኣይ ግዜ ክንመፅእ ከለና ግን ቡንን ሻሂን ሒዝካ ክትፅበየና ምሕፀነካ ማለት እዩ። ታንክ ዩ። ታንክ ዩ፣ ታንክ ዩ። ሶሪ፣ ሶሪ፣ ክቡራት ኣጋይሽና። ስማዕ ኩሉ ተስፋ ገብር ሓድነትና ከሽክሽያ እሞ ደሓን እታ ቡና ናይ ሕድሪ ጀጋኑ እታ ቡና ቀርብልና እሞ ሓድነትና፣ እወ ሓቆም እዮም፣ ሓሙሽተ ስለ ዝነበርኩም እንዲኹም። በዚ ኣጋጣሚ ክቡራት ተኸታተልትና፣ ናይ ሎሚ ዝነበሩ ክቡራት ኣጋይሽና ካብ ሰልፊ ናህዳ፣ ካብ ኣቦ ወንበር ጀሚርካ ምኽትሉን ዳርጋ ሙሉእ እቲ ፈጻሚ ሽማግለ ዓይነት ናይ ናህዳ ነይሩ ምሳና። ንኹሎም እውን ሕጂ ደጊመ ከመስግኖም፣ ኣቶ ዓብዱልቃድር ጣሃ፣ ከምኡ እውን ኣቶ ዓብዱልረዛቅ መሓመድ ሓጎስ፣ እድሪስ ኑር፣ ብሽም ሕድሪ ጀጋኑ፣ ብሽም ኩሎም ተኸታተልትና ብሽመይ እውን ከመስግነኩም ኣፍቅዱለይ። ዕድመና ኣኽቢርኩም ንህዝቢ ኤርትራ ክትዝትዩን ምስ ህዝቢ ኤርትራ ይህን ምሂን ናይ ምባል መድረኽ ዝተፈጥረ ብገዛ ሕድሪ ጀጋኑና። ሕጂ እውን ደጊምና ኣብ ቀጻሊ ምስቲ ሕጂ እውን ተታሒዙ ዘሎ ዝተፈላለየ መስርሕ ናይ ቃልሲ ህሉው ኩነታት ብዝጠለቦ ሓበሬታን ዘተን ብናይ ሕድሪ ጀጋኑ ዝቐረበኩም ዕድመ ምሳና ከተምስዩ ይምሕጸነኩም ክቡራት ኣጋይሽና። ደጊመ እውን ሰማዕትና በቲ ናይ ሎሚ ዝነበረ ብናይ ምክብባር መንፈስ ሕቶ መልስን ርእይቶን ከይሰገርና ዝተዋሃበ መልስታት ከመስግን ፈቱ። ኩልኹም ሓተቲ ሕቶ ዘቕረብኩም ኣብ ቀጻሊ ከዓ ሎሚ ክምለስ ዘይከኣለ ሕቶታት ግዜ ደረኽናሉ ሆፕ ኣብ ቀጻሊ ግዜ ምሳና ክህሉ እውን ስለ ዝኽእሉ ሕቶታትና እንዳቐጸልና ነቲ ዝቐርብ ኣርእስትታት ከነማዕብሎ ከነስፍሖ ተስፋ ገብር። በዚ ኣጋጣሚ ታንኪዩ። ሕጂ እውን ደጊመ ክቡራት ኣጋይሽና ታንኪዩ። ሰልፊ ናህዳ የቐንየልና። ምስ ህዝቢ ክንገብሮ ዝፈተና ሌላ ሰልፊ ናህዳ ፍቓደኛታት ኮንኩም ክብሪ ዕድመ ናይ ሕድሪ ጀጋኑና ተቐቢልኩም ምሳና ምምሳይኩም ደጊምና ብሽመይን ብሽም ኣመሓደርቲ ሕድሪ ጀጋኑን ተሳተፍትን ታንኪዩ። ብጣዕሚ እንዳመስገንኩ ኣብ ቃልሲ ብሓደ ኣለና። እቲ ሕቶ ሕቶ ናይ ኩልናን ሕቶ ሃገርን ህዝብን ስለ ዝኾነ ታንኪዩ ክቡራት ኣጋይሽና። ሓንሳብ ዶ ዕድል ትበና ኣድሚ? ኣቡ ኣማን እየ። እወ። እወ። ማይክ ታክሲ እንዲ ሰዲድና ኣብያትኒ። ኣይኖ። እወ፣ ታክሲ ሰዲድና። ማይክ ኣብያትኒ ውዒላ ትገርመካ። ሕጂ ሴልፎን ገይረ ኣትየ ኣብያ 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 ውዒላ። እወ፣ ገለ ጥዑም ክስታይ ኣለካ። ጎን። ክሰደልኩም እየ ኢልካና ድማ ንስኻ ማዕፆ ከፊተ ድማ ታክሲ ርኢ ነይረ ድማ ሜይልማን ትመፀ ስጋዕ ሕጂ ዝመፀ ሰብ ኣይረኸብኩን። ኦኬ፣ ስማዕ ኣለኹ። እስኪ ሓደ ሓደ ግበሩለይ። ኦኬ፣ ቴንክ ዩ፣ ቴንክ ዩ። ናይ ናህዳ ኣነ ክንደ ግዜ ኣትየ መስርዐይ ኣብ መጨረሻ ምስ በፃሕኩ ድሕሪ ኦና ክልተ ሰለስተ ተበቲናትኒ ማለት እዩ። ግን እቶም ካልኦት ኣሕዋትን ብፆትን ኣሕዋትን ኣሓት ስለ ዝሰማዕኩሞ ነቶም ክቡራት መራሕቲ ናይ ናህዳ ብሓቂ እቲ ዝነበረ መግለፂ ኣዕጋቢ ዝኾነ መግለፂ እዩ። ስለዚ ኩሉ ሻዕ እንታይ እዩ ዝረአ፣ ኣብ ሓደ ክሻሲ ኩሉ እቲ እኽልሲ ፅቡቅ ኣይከውንን እዩ። ሓደ ሓደ ግዜ እውን ንቐዝ ስለ ዘሎ ነቲ ሕጂ ሎሚ መዓልቲ ዝረኣኽዎ ግን 99.9 ዝኸውን እቲ ዓበይቲ ቦታት ዘለዉ ይኹን መንእሰያት ይኹን ነቲ ዝሃብኩሞ መግለፂ ደግቲ ደኣ እምበረይ ተቃወምቲ ከም ደይ ምዃኑ ክርኢ እውን ክኢለ ማለት እዩ። እቲ ዕግበት ማለት እዩ። ስለዚ ምስተን ካልኦት ኣሕዋትኩም ዘለዋ ውድባት ሽርክነት እንዳገበርኩም ትገብርዎ ዘለኹም ቃልሲ እውን ነስተባህለሉ ኣለና ማለት እዩ። ስለዚ በቲ ናይ ቋንቋ ዓረብኛ ገለ ዝተባሃለት ኣንተበይ እኮ እቲ ግዜ ስለ ዝተጨረሸ ናህዳ ይኹን ካልኦት እውን ብሓንሳብ ተሰማሚዖም ከምቲ 50ታት ዝመፀ ቋንቋ ዓረብኛ ህላወ ቋንቋ ምስ ትግርኛ ዝተባሃለ ሃገር ንዓረብ ተሸይጣ ኣይኮነትን ወይ ከዓኒ እቲ ናህዳ ይኹን እቲ ካሊእ ውድባት ከምኡ ኢሉ ዝኣምን እውን ዓረብኛን ትግርኛን ህዝቢ ኤርትራ ዝብል ንክልቲኡ ህዝቢ ከተሓቋቁፎ ከምቲ 50ታት ኣቦታትና ኮፍ ኢሎም በዓል ቀሺ ዲሜጥሮስ ኣንድነት ዝብሉ ኣብ ፓርላማ ናይ ኤርትራ ትግረ ዘይትኸውን ኢሎም ቀሺ ዲሜጥሮስ ምስ ኣልዓልዎ ኣብኡ ዝመከትዎም እቶም እስላምን ክርስትያንን ዝነበሩ መራሕቲ እዮም። እቶም ለባማትን ልቦናን ዝነበሮም ኣቦታት እዮም። እዚ ሲ እቲ ናይ ዓረብኛ ቋንቋ ነቶም እስላም ኣሕዋትና ጥቕሚ ስለ ዘለዎም ንሕና እውን እቲ ትግርኛ ኣይከውንን እዩ ቋንቋ ኤርትራ ኣይበሉን ቋንቋ ትግርኛን ዓረብኛን ዝብል ተቐቢልና የለናን ዝበሉ ነቶም ናይ ኣንድነት ዝነበሩ ክፃረሩ ኢሎም ደይኮነ ግን እቲ ብሓቂ እስላማይ ክርስትያን ኣብ ኤርትራ ብሓንሳብ ተሓቂፉ ንኸይድ ዝብል እዩ። ስለዚ እቲ ዕላማ ናይ ናህዳ ዓረብኛ ቋንቋ ናይ ኤርትራ ክብል ከሎ ከዓኒ ካብ ንስዑድያ ቀረባ ስለ ዝኾነ ንኢማራት ዓረብ ቀረባ ስለ ዝኾነ ንየመን ቀረባ ስለ ዝኾነ ኣሕሊፉ ንህዝቡ ከም ደይህብ ከም ኤርትራዊ ክብረት ዘለዎ ነቲ ትግርኛ ዝብል ከዓኒ ብሄረ ትግርኛ እዩ ብሄርና ዝብል ኣሕዋትና ትግርኛ ከዓኒ ንዕኡ እውን ዓብዪ እምነት ከም ዘለዎ ማለት እዩ። ግን እቲ ናይ መሰል ጉዳይ ስለ ዘሎ ድማ ፅባሕ ንጎ እቲ ቀንዲ ሕጂ ዘቃልሰና ዘሎ ከመይ ጌርና ነቲ ገባቲ ስርዓት ኣውፂና ብሓንሳብ እስላም ክርስትያን ከይበልና ብሄራት ከይበልና ኣውራጃታት ከይበልና ብሓንሳብ እስላምን ከምቲ ኣቦታትና ዝተቃለስዎ ነቲ ስርዓት ከመይ ጌርና ከም ንለቆን እዩ። እቲ ዝኾነ ሕቶ ድማ ኣይኮነን ዶ ናይ ብሄራት፣ ናይ ኣውራጃ፣ ናይ ሃይማኖት መሰል ክበሃል እንከሎ እሱ ጥራይ ዘይኮነስ ሓንቲ ገዛ እውን ሰብ መሰለይ ይተሓለወለይ ክብል ከሎ ከዓኒ ኩሉ ፂን ኢሉ ክሰምዖ ኣለዎ ማለት እዩ። ግን ኩላትና ንፈት ተኸዶ ዘለና ነዚ ስርዓት ምውዳቕ ስለ ዝኾነ፣ ስለዚ በቲ ዝሃብኩሞ ኣቦ ወንበር ከምኡ እውን ናይ ዜና ሓላፊ ዘሎ ከምኡ እውን ዓብደልዓዚዝ ኣንዋር ኩሎም ምኩራት ደቀይ ማለት እዩ። በጀካ ዓብደልዓዚዝ እኮ ቁሩብ ካባይ ንእስ ዝብል እምበር እቶም ካልኦት ናእሽቲ እዮም ማለት እዩ። ስለዚ እቶም መራሕቲ ናይ ናህዳ እውን ናይ ሎሚ ደይኮነ በዓል ኢድሪስ ኑሩ ተቓለስቲ፣ ከምኡ እውን በዓል ዓብደልዓዚዝ ኣንዋር ናይ ሕጂ ደይኮነ ቃልሲ ኣነ ካብ 69 ተማሃራይ እንከሎ ኣብ ተጋድሎ ሓርነት ኤርትራ ተወዲቡ ምሳይ ዝሰርሕ ዝነበረ፣ ዓብድራሕማን ከምኡ ኣቦኡ ዓቢ ተቓለሳይ ዝነበረ፣ ተኸሲሱ ብተጋድሎ ሓርነት ኤርትራ ዝግበር ዝነበረ ዓመልያታት ኣብ ቤት ማእሰርቲ ናይ ሰምበል ዝበለ፣ ከምኡ እውን ወፂኡ ኣብ ወፃእ ዝተሰውአ። ስለዚ ናይ ሕጂ ቃልሲ ናይ ናህዳ መራሕቲ ጥራይ ዘይኮኑሲ ዓበይቲ ተቓለስቲ ኣቦታቶምን ንሶምን እውን ተቓለሱ ስለ ዝኾኑ ኣነ ኮንግራትስ ዝብለኩም ብኩላትኩም። ብሕልፊ ንሕድሪ ጀጋኑ ከዓኒ ብሓቂ ማእከልነት እንዳገበሩ ኩሉ ግዜ ዝኸድዎ ዘለዉ መስርዕ ብሓቂ ኣነ ከመስግኖም ይኽእል። ምክንያቱ እቲ ማእከልነት ዝበሃል፣ ሓድነት ዝበሃል፣ እቲ ምትሕቑቓፍ ዝበሃል ኣብኡ ክትሪኦ ክኢልና ማለት እዩ። እቲ ክልቲኡ ብሓንሳብ ኮይኑ ኣብ ሓደ መፂኡ ዘሎ ከዓኒ ናይ ክልተ ፓልቶ ከዓኒ ኣብ ሓደ ተሓዊሱ ብሓንሳብ ከዓ እዚ ናይ ስምረት መቓልሕ ዘርኢ ስለ ዝኾነ ንዕኦም እውን ብሓቂ ዮሃና ይብሎም ማለት እዩ። የቐንየለይ ኣድሚን ነዛ ዓድል ዝሃብኒ። ሕጂ ግን ነቶም ኣድሚን ዘለኹም ፅባሕ ፕሮግራም ስለ ዘለና ምሳኹም ክዘራረብ ደልየ ስለ ዘለኹ፣ ጣሃ ፈልጦ እዩ ቁፅረይ ይደውለለይ። ብቐዳማይ እኮ ጠሊመዮ ቀዳም ክንርከብ ኣይከኣልናን። ስለዚ የቐንየለይ እንዳበልኩ ኣብዚኣ ነቶም ኣድሚን እውን የመስግነኩም። የቐንየለይ። ታንኪዩ ታንኪዩ ኣቦ ኣማን። ስማዕ ኩሉ ተስፋ ገብር። የቐንየልና እውን። እወ ጠዋሊ እያ ሓድነትና እያ። መሳኪን ኣጋይሽ ሎሚ ዓሚፀዮም እንደ እወ። ድላለትለና ሳልሰይቲ ሩም ምሳና ተሓባቢሮም ንክሰርሑ ተሰማሚዖም ኣለዉ። ሰለስተ ሩም እዩ። ሓድነት ጀሚራልኩም ኣለና። እተን ውድባት ከዓ ሓድነት ግበሩ። ደዊለልክ ነይረ ይመለስክን ኣለኺ ክልተ ግዜ ኢልኪ። እወ እወ ዳሕራይ ኣማን በስ ስለ ዝፀናሕኩ ደውልለይ ኢኺ ዳሕራይ መሰበልኪ ደውልለይ ኢኺ። እሺ ሕራይ ሕራይ ምስ ኦኬ ባይ።